ናይ እግዚኣብሔር ጸጋ ዝምቀል ነገር ኣሎ። ስለዚ ኣምላኽ መስገን ተኻፈልቲ ጸጋ ክኸውን ናብዚ መድረኽ እዚ ክዕድሞ እየ። እስከ ብኣኽብሮት ተቐበሉለይ። ኢየሱስ ጎይታ እዩ። ክብሪ ንኣምላኽ። እግዚኣብሔር ስሙ ይመስገን። ክብሪ ንኣምላኽ ይኹን። ከመይ ሓዲርኩም? ከመይ ኣርፊድኩም? ክብሪ ንጎይታ የሱስ ይኹን። በዚ ረፍዲ እዚ ኸዓ እግዚኣብሔር ጽቡቕ ግዜ ክህበና እዩ። ጽቡቕ ናይ ቃል ኣምላኽን ናይ መምሃርን ግዜ ካብ እግዚኣብሔር ክህልወና እዩ። ኣምላኽ ስሙ ይመስገን። ካብ መዝሙር ዳዊት ከንብብ እሞ ቅድሚ ናብ ቃል ኣምላኽ ምኻድና ንእሽተይ ክንጽሊ ኢና። እግዚኣብሔር ይመስገን። ክትጽልዩ ተዳሊኹም ኣለኹም ዲኹም? ነዛ ዓመት እዚኣ ቀዳመይቲ ሰንበት ኢና ዘለና፣ ሓቀይ? ክብሪ ንጎይታ የሱስ ይኹን። መዝሙር ዳዊት 27። እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መንከ ዝስንብድ? ኣሜን። እግዚኣብሔር ብርሃነይን ምድሓነይን እዩ፣ ካብ መን እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን እየ ዝስንብድ? እግዚኣብሔር ስሙ ይመስገን። ሃሌሉያ። ፕሬዝ ጋድ። ስለ ዘይለመንኩም ኣይተቐበልኩምን ዝብል ጽሑፍ ኣሎ፣ ሓቀይ? እንታይ ዝብለና ዘሎ? እንተለሚንኩም ወይ እንተሓቲትኩም እንታይ ትገብሩ ኢኹም? ትቕበሉ ኢኹም። እግዚኣብሔር ስሙ ይመስገን። ስለዚ እግዚኣብሔር ነታ ዓመት ብሳህሉ ዝኽልላ እንተ ደኣ ኮይኑ፣ ክብሪ ንኣምላኽ ይኹን። ኣእዳውና ኣልዒልና ነዛ ዓመት እዚኣ እግዚኣብሔር ስሙ ይመስገን። እግዚኣብሔር ብምሕረቱ ብፍቕሩ ኣምላኽ ስሙ ይመስገን፣ ብበረኸቱ ብሓለውኡ ኣምላኽ ይባረኽ። ናይ እግዚኣብሔር በረኸት፣ ናይ እግዚኣብሔር ተኣምራት፣ ናይ እግዚኣብሔር ሰናይ ነገር ኣብ ህይወትና እንርእየላ ዓመት ምዃንና ኣሚንና ኣእዳውና ኣልዒልና ክንጽሊ ኢና። ኣሜን። ብሰማያት ዝሓለፈ ዓቢ ሊቀ ካህን ካብ ዝህልወና እንታይ ኢሉ መጽሓፍ ቅዱስ? ምእማንና ነጽንዕ። እግዚኣብሔር ስሙ ይመስገን። ስለዚ እዩ እቲ ጸሓፊ እንታይ ኢሉ መስለኩም? እግዚኣብሔር ረዳእየይ እዩ፣ ሰብከ እንታይ ከይገብረኒ? ንበል በቃ ንበል። እግዚኣብሔር ስሙ ይመስገን። ኣሜን። ስለዚ እዛ ዓመት እዚኣ ካብ ሰብ ኣይክንፈርሕ ኢና። ኣሜን። ካብ ውዲት ሰባት ኣይክንፈርሕን ኢና። ሃሌሉያ። እከይ ዘበለ ኣይክረኽበናን እዩ። ስቓይ ኣብ ድንኳንና ኣይክቐርብን እዩ። እግዚኣብሔር ስሙ ይመስገን። ኣሜን። ኣብ ለሰ ክንውዕል ኢና። ኣሜን። ካብ ዘለናዮ ሓፍ ንበል። እግዚኣብሔር ስሙ ይመስገን። ሃሌሉያ። ሃሌሉያ። እግዚኣብሔር ብርሃነይን ምድሓነይን እዩ፣ ኣይክፈርህን እየ። እግዚኣብሔር ሓይሊ ህይወተይን እዩ፣ ኣይክስንብድን እየ ንበል። እግዚኣብሔር ስሙ ይመስገን። እስከ ኣእዳውና ኣልዒልና እግዚኣብሔር ስሙ ይመስገን። ቃል እግዚኣብሔር ንኣውጅ። ኣምላኽ ይባረኽ። ሰናይ ነገር ናይ ኣምላኽ ንኣውጅ። እግዚኣብሔር ጉስነት ኣምላኽ ክንርእየላ ኢና እዚ ዓመት እዚ። ኣሜን። እግዚኣብሔር ጓሳየ እዩ፣ ዝጎድለኒ የብለይኒ፣ ኣብ ልሙዕ ሸኻ የውዕለኒ፣ ኣብ ዝዓርፈሉ ማይ ይመርሓኒ። ኣሜን። ኣብ ምንታይ? ኣብ ንዓርፈሉ። ሃሌሉያ። ኣብ ንዓርፈሉ ማይ ንምርሓላ ዓመት እያ። ሃሌሉያ። ብህድኣት ንኸደላ ዓመት እያ። ብታህዋኽ ኣይክንነቅልን ኢና። ኣሜን። ብታህዋኽ ኣይክንነቅል ኢና። ብሸበድበድ ኣይክንከይድን ኢና። ቤትና ሰላም ኣምላኽ ክበዝሖ እዩ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ንልብናን ሓሳብናን ብክርስቶስ የሱስ ክሕልዎ እዩ። ሃሌሉያ። ተዛረቡላ ንህይወትኩም፣ ኣብ ልዕሊ ህይወትኩም ተዛረቡ፣ ኣብ ልዕሊ ሓዳርኩም ተዛረቡ፣ ኣብ ልዕሊ ደቅኹም ተዛረቡ፣ ኣብ ልዕሊ ማሕበርኩም ተዛረቡ። እግዚኣብሔር ስሙ ይመስገን። ሃሌሉያ፣ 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 ሃሌሉያ። እግዚኣብሔር ንዓመቱ ብሳህሉ ይኽልላ እዩ። እዛ ዓመት እዚኣ ብሳህሊ ኣምላኽ ዝተኸለለት እያ። ረድኤት ኣምላኽ ኣብ ህይወተይ እዩ። ሃሌሉያ። ምስጢር ኣምላኽ ኣብ ድንኳነይ እዚ ዓመት እዚ። ምስጢር ኣምላኽ ኣብ ድንኳነይ እዩ። ሃሌሉያ። ሃሌሉያ። ብብርሃኑ ንጸልማት ክሓልፎ እየ። ሃሌሉያ። ብብርሃኑ ንጸልማት ክሓልፎ እየ። ሃሌሉያ። እከይ ኣይክፈርህን እየ። እከይ ኣይክፈርህን እየ። ሃሌሉያ። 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 ኣብ የማነይ እልፊ ይውደቑ፣ ኣብ ጎነይ ካልኦት ይውደቑ፣ ኣባይ ግና ኣይክበጽሕን እዩ። ሃሌሉያ። እከይ ዘበለ ኣይክረኽበንን እዩ። ስቓይ ድማ ኣብ ድንኳነይ ኣይክቐርብን እዩ። ብጥዕና እዛ ዓመት እዚኣ ክሓልፋ እየ። ብሰላም ክሓልፋ እየ እዛ ዓመት እዚኣ። ሃሌሉያ፣ ሃሌሉያ። ኢድ እግዚኣብሔር ኣብ ልዕለይ እያ እዛ ዓመት እዚኣ። ዓወት ኣብ ልዕለይ እዩ። ካብ ዓወት ናብ ዓወት፣ ካብ እምነት ናብ እምነት፣ ካብ ክብሪ ናብ ክብሪ እዩ መንገደይ በሉ። ሃሌሉያ። ፕሬዝ ጋድ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክገሃድ ዝብል ጽሑፍ ኣሎ። እስከ ማለትሲ፣ ኣብ መንፈሳዊ ህይወትና ብዙሕ ግዜ ዘሰይም ከምታ ሓንቲ ዓመት፣ ከምታ ዓመት፣ ከምታ ዓመት። እዛ ዓመት እዚኣ ግና ምውሳኽ ክትኮነልና እያ። ኣሜን። በቃ ኣብ መንፈሳዊ ህይወትና ምውሳኽ ክትኮነልና እያ። ከምዚ ናይ ጎረቤት ሞባይል ኣይክትጥቀሙን ኢኹም። ጸልየልና፣ እንታይ ይብል ኣሎ ኣምላኽ፣ ከመይ ኣላ፣ በቃ ድምፂ ኣምላኽ ኣብ ድንኳንኩም። ኣሜን። ሃሌሉያ። የዒንትኹም ክኽፈት፣ ቃል ኣምላኽ ክረዳእኩም እዩ፣ ክበርሃልኩም እዩ። ምግላጽ ኣምላኽ ኣብ ድንኳንኩም ክመጽእ እዩ። እዚኣ ዓመት እዚኣ ናይ ምውሳኽ ዓመት እያ። ኣሜን። ኣብ መንፈሳዊ ህይወተይ ናይ ዕቤት ዓመት እያ፣ ናይ ምውሳኽ ዓመት እያ፣ ናይ ምውሳኽ ዓመት እያ። እቲ መጽሓፍ እዚ ዓመት እዚኣ ክግንጽላ እየ በሎ። ነዚ መጽሓፍ እዚ፣ እዚ ዓመት እዚኣ ክግንጽሎ እየ በሎ። ከንብቦ እየ በሎ። ኣምላኽ ይባረኽ። ኣሜን። ሃሌሉያ። እግዚኣብሔር ኣቦ፣ በኢየሱስ ክርስቶስ ስም ንጽሊ ኣለና። እዛ ዓመት እዚኣ ዓመት ምውሳኽና እያ። ኣብ መንፈሳዊ ህይወትና ዕቤት ንርእየላ ዓመት እያ። ኣብ መንፈሳዊ መንገድና ዕቤት ንርእየላ ዓመት እያ። ክንውስኽ ኢና። ብጸጋ ክንውስኽ ኢና። ብእምነት ክንውስኽ ኢና። ብዓቕሊ ክንውስኽ ኢና። ብኽብሪ ክንውስኽ ኢና። ሃሌሉያ፣ ሃሌሉያ፣ ሃሌሉያ። ከም ምናሕ ዘማኑስ መምሃራን ክትኮኑ ምተገባእኩም ነይሩ ኢሉ። እቶም መምሃራን ክትኮኑ ዝነበረኩም መምሃራን ዘይኮንኩም፣ ኣብዚ ዓመት እዚኣ መምሃራን ክትኮኑ ኢኹም። ኣሜን። ክትዓብዩ ኢኹም። እግዚኣብሔር ስሙ ይመስገን። ሃሌሉያ። ሕጅስ ኣኺለ ሆምሴል ክመርሕ ክትብሉ ኢኹም። ኣሜን። ሕጅስ ክጽልየ ክትብሉ ኢኹም። እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ኣቦ ነመስግነካ ኣለና፣ ክብሪ ንህበካ ኣለና። ንስኻ ዓቢ ኣምላኽ ስለ ዝኾንካ ተመስገን። ብለውሃትካን ምሕረትካን ስለ ትመርሓና ነመስግነካ። እግዚኣብሔር ኣቦ ንጽሊ ኣለና። እዛ ዓመት እዚኣ ዓመት ዕቤትና እያ፣ ዓመት በረኸትና እያ፣ ዓመት ሰላምና እያ። እግዚኣብሔር ኣቦ በኢየሱስ ክርስቶስ ስም ካብ ማንም ግዜ ንላዕሊ እዛ ዓመት እዚኣ ናባኻ ንቐርበላ ዓመት እያ ንብል ኣለና። ካብ ማንም ግዜ ንላዕሊ ምስ ሓሳብካን ምስ ቃልካን ንጠብቀላ ዓመት እያ ንብል ኣለና። እግዚኣብሔር ኣቦ ብኹሉ መንፈሳውን ነፍሳውን ስጋውን ቁጠባውን እንዓብየላ ዓመት እያ ንብል ኣሎና። እግዚኣብሔር ኣቦ እዛ ዓመት እዚኣ እግዚኣብሔር ኣቦ ብምርዳእ ቃል ኣምላኽን ብፍልጠት ኣምላኽን ብሓሳብ ኣምላኽን እንዓብየላን እንልውጠላን ዓመት እያ። ብጥዕና እንመላለሰላ ዓመት እያ። እከይ ዘበለ ኣይክረኽበናን እዩ፣ ስቓይ ኣብ ድንኳንና ኣይክቐርብን እዩ። በኢየሱስ ክርስቶስ ስም መርድእ ዘይንሰምዓላ ዓመት እያ ንብል ኣለና። በኢየሱስ ክርስቶስ ስም ፈውሲ ዝበዝሓላ ዓመት እያ። በኢየሱስ ክርስቶስ ስም ናይ እግዚኣብሔር ተኣምራት ኣብ ህይወትና፣ ኣብ ስድራ ቤትና፣ ኣብ ዓድና፣ ኣብ ሃገርና ዝበዝሓላ ዓመት እያ ንብል ኣለና። ክብሪ ኩሉ ንዓኻ ይኹን። ብስም የሱስ ንጽሊ። ኤሜን። ክብሪ ንጎይታ የሱስ ይኹን። ርሑስ ሓድሽ ዓመት ንኹልኹም። እንኳዕ ኣብዚ ዓመት 2026 ኣብጽሓና። እግዚኣብሔር ስለ ረድኤቱን ስለ ምሕረቱን ስሙ ይመስገን። ክብሪ ንጎይታ የሱስ ይኹን። እዞም ደቅና ክዝምሩ ከለዉ ልበይ ብሓጎስ ይመልእ ነይሩ። እግዚኣብሔር ስሙ ይመስገን። ኣሜን። ሃሌሉያ። ኣብ ቤት ኣምላኽ ዓብዮም ንእግዚኣብሔር ኣብዚ ዕድመ እዚ ክዝምሩ፣ ኣብ ቅድሚ ኣምላኽን ኣብ ቅድሚ ቅዱሳን ኣምላኽ ክቐርቡን ንእግዚኣብሔር ስለ ጸጋ ዘብዝሓሎም ስብሓት ንስሙ ይኹን። ኣሜን። ነቶም በዛ መንገዲ እዚኣ ትዕብዩ ዘለኹም ወለድን ቅዱሳንን ማሕበር ኣምላኽን ኣገልገልትን ከኣ እግዚኣብሔር ይባርኽኩም። This is great blessing. ኣሜን። Praise God. ክብሪ ንጎይታ የሱስ ይኹን። ፓስተር ኣኽሊሉ፣ መዓይይቲ ኩልኹም ነዛ ኦፖርቹኒቲ ስለ ዝሃብኩምኒ እግዚኣብሔር ይባርኽኩም። And it's a privilege. ንኣምላኽ ክብሪ ይህቦ። እግዚኣብሔር ስሙ ይመስገን። ካብ መዝሙር፣ ሶሪ፣ ካልኣይ ሳሙኤል ምዕራፍ 6 ዘሎ ክፍሊ፣ ካልኣይ ሳሙኤል ምዕራፍ 6 ካብ 1 ክሳብ 12፣ 13 ዘሎ፣ ከምኡ እውን ሮሜ 15:4፣ ከምኡ ከዓኒ ምሳሌ ምዕራፍ 3 ካብ 5 ክሳብ 8 ዘሎ ክፍሊ ከነንብቦ እሞ ናብ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። ዳዊት መሊሱ ነቶም ካብ እስራኤል እተሓርዩ ኩሎም 30,000 ሰብኣይ ኣከቦም። ዳዊት ተንሲኡ ምስቲ ምስኡ ዝነበረ ኩሉ ህዝቢ ነቲ በቲ ስም እቲ ኣብ ልዕሊ ኪሩቤል ዝነብር እግዚኣብሔር ጎይታ ሰራዊት እተጸውዕሉ ታቦት ኣምላኽ ካብ በዓላ ይሁዳ ኣደየቦ። ንሳቶም ከኣ ነቲ ታቦት ኣምላኽ ኣብ ሓድሽ ሰረገላ ገይሮም ካብታ ኣብ ኩርባ ዝነበረት ቤት ኣቢናዳብ ኣልዓልዎ። ነቲ ሓድሽ ሰረገላ እውን ዑዝያን ኣሕዮን ደቂ ኣቢናዳብ ይመርሕዎ ነበሩ። ካብታ ኩርባ ምስ ታቦት ኣምላኽ ዝነበረ ቤት ኣቢናዳብ ከኣ ኣልዓልዎ። ኣሕዮ ቀቅድሚ እቲ ታቦት ይኸይድ ነበረ። ዳዊት ብዘላ ቤት እስራኤልን ድማ ኣብ ቅድሚ እግዚኣብሔር ብኹሉ ዓይነት ቃናታት ካብ ዕንጨይቲ እተገብረ በገናን በሰንቆን ብኸበሮን ብጸናጽልን ይጻወቱ ነበሩ። ኣብ ዓውዲ ናኮን ምስ መጹ ግና እቶም ኣብዑር ስለ ዝፈነኑ ዑዛ ኢዱ ዘርጊሑ ነቲ ታቦት ኣምላኽ ሓዞ። ሽዑ ኩራ እግዚኣብሔር ኣብ ዑዛ ነደደ፣ ስለ ድፍረቱ ኸኣ ኣምላኽ ቀዘፎ። ኣብኡ ድማ ኣብ ጥቓ ታቦት ኣምላኽ ሞተ። ዳዊት ከኣ እግዚኣብሔር ንዑዛ ስለ ዝሰበሮ ብጓሂ ሓረረ። ነታ ቦታ እቲኣ ከኣ ከምቲ ክሳዕ ሎሚ መዓልቲ ዘሎ ጴረዝ ዑዛ ኢሉ ሰመያ። ዳዊት ድማ በታ መዓልቲ እቲኣ ንእግዚኣብሔር ፈሪሁ፣ ታቦት እግዚኣብሔር ከመይ ገይሩ ናባይ ክመጽእ በለ ኢሉ። ድሕሪኡ መዝሙር ዳዊት ምሳሌ ምዕራፍ 3 ክንርኢ ኢና። ምሳሌ እንታይ ኢሉ? ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ፣ ኣብ ኩሉ መንገድኻ ንዕኡ ሕሰብ፣ ንሱ ኸኣ ኩሉ ኣኻይዳኻ ከቕንዕ እዩ። ባዕለይ ይፈልጥ ኣይትበል። እስከ ባዕለይ ይፈልጥ ኣይትበል በል። እግዚኣብሔር ስሙ እዩ። ባዕለይ ይፈልጥ ኣይትበል። ንእግዚኣብሔር ፍራህ፣ ካብ ክፉእ ከኣ ርሓቕ። እዚ ንሕምብርትኻ ፈውሲ፣ ንኣዕጽምትኻ እውን ኣንጉዕ ክኾኖ እዩ። መወዳእታ ሮሜ 15:4 እንታይ ሒዝኩም ኣለኹም? ኩላትና ክነብባ ኢና። ኣምላኽ ይመስገን። ብትዕግስትን ብምጽንናዕ ጽሑፋትን ተስፋ ምእንቲ ክኾነልና፣ እቲ ቀደም እተጻሕፈ ዘበለ ኩሉ ንምህሮና እዩ እተጻሕፈ። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ኣሜን። ብትዕግስትን ብምጽንናዕ ጽሑፋትን ተስፋ ምእንቲ ክኾነልና፣ እቲ ቀደም እተጻሕፈ ዘበለ፣ ካበይ እየ ከንብብ ጸኒሐ? ካብቲ ቀደም እተጻሕፈ ንምህሮና እዩ እተጻሕፈ። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ዑዝያ ወዲ ኣቢናዳብ እዩ። ምስ ኣሕዮ ኮይኑ እዩ ከዓ ነቲ ታቦት ይመርሖ ነይሩ። ነቲ ታሪክ ዘይትፈልጡ ኣለኹም ዲኹም? ኣብዚ መጽሓፍ ቅዱስ ዘሎ ኩላትና ንፈልጦ ኢና። ሎሚ ጋሻ ስለ ዘይብልና ኩላትና ደቂ ገዛ ኢና። እግዚኣብሔር ስሙ ይመስገን። ኣሜን። ክብሪ ንኣምላኽ ይኹን። መሪሖሞ እናኸዱ ከለዉ ስለ ድፍረቱ ኣምላኽ ቀዘፎ ይብል። ነታ ቦታ እቲኣ ዳዊት እንታይ ኢሉ ጸዊዕዋ? ጴረዝ ዑዛ ኢሉ እዩ ሰሚዋ። እቲ ሓገዝ ዝመስል ድፍረት እዩ ነይሩ። እቲ ታቦት ከይወድቕ እዩ ኢዱ ዘርጊሑ። ግናኸ እግዚኣብሔር ቀዘፎ ይብል። ክሕግዝ ንዝፈተነ ናይ ፍርዲ ሞት ይመስል። Death sentence for trying to help። ኣየሰንብድኒ? ኣዝዩ ዘሰንብድ። ዳዊት ነዚ ታቦት እዚ ንምውሳድ 30,000 ህዝቢ ኣኪቡ። ሕሰብዎ፣ 30,000 ህዝቢ ኣምላኽ ተኣኪቦም በምልኾን ብመዝሙርን ብመሰንቆን ብበገናን እናሳዕስዑን ንኣምላኽ ክብሪ እናሃቡ እንከሎ፣ all of sudden ናይ እግዚኣብሔር ቁጥዓ ኣብ ማእከል ከጓንፍ ከሎ የሰንብድ ዶ የሰንብድኒ? ዳዊት ልቡ ሓረረ እዩ ዝብል። ኣዝዩ ዘሰንብድ። ከም መራሒ ኩሎም ጉህዮም ልቦም ተሰይሮም እዮም። ዳዊት ግና ልቡ ሓረረ ይብል። ኣዝዩ ሰንቢዱ በዚ ነገር እዚ። ድሕሪኡ ነቲ ታቦት እቲ ገዲፍዎ ክኸይድ ከሎ ኢና ንርኢ። ዳዊት ክዛረብ ከሎ ኣብ 119 እንተዘይተጋግየ እንታይ ኢሉ? ኣጸቢቑ ምእንቲ ክሕሎ እንታይ ሃብካ ኢሉ? ትእዛዝካ ሃብካ ዝብል ኣሎ። እግዚኣብሔር ስሙ ይመስገን። ትእዛዝካ ኣዘዝካ። ዳዊት እቲ ኣብ ግዜ ቅድሚኡ ዝነበረ ንጉስ ነቲ ታቦት ኣብ የሩሳሌም ኣየምጾን እዩ። ብቕንኣት እዩ ተላዒሉ። እቲ ታቦት ኣብ ቦትኡ ክመጽእ ኢሉ እዩ ከዓ ተበጊሱ ዘሎ። ብቕንኣት ተበጊሱ ከብቅዕ፣ ዑዝ እውን ብቕንኣት ወይ ከዓ እንታይ ክሕግዝ ኢሉ ኣብ ዝገብሮ ነገር እዩ እዚ ሓደጋ እዚ ዘጓንፍ ዘሎ። ኣብ እስራኤል ከዓኒ ከቢድ ስንባድ ኣጓኒፉ። እግዚኣብሔር ስሙ ይመስገን። ወላ ሕጂ ከተንብቦ ከለኻ የሰንብደካ ዶ የሰንብደካን? የሰንብደካ። እግዚኣብሔር ስሙ ይመስገን። መጽሓፍ ቅዱስ ግና ክዛረብ ከሎ፣ ብትዕግስትን ብምጽንናዕ ጽሑፋትን ተስፋ ምእንቲ ክኾነልና እቲ ቀደም እተጻሕፈ ዘበለ ኩሉ ንምህረና እዩ ተጻሒፉ ኢሉ። መንፈስ ቅዱስ ብዘገርም መንገዲ ካብ ዘፍጥረት ክሳብ ራእይ እግዚኣብሔር ስሙ ይመስገን ንህይወት ዘድልየና ዘበለ ኣብኡ ኣቐሚጡ ይሂብና። ኣምላኽ ስሙ ይመስገን። ኣሜን። ክብሪ ንኣምላኽ ይኹን። እቶም ናይ ቀደም ቅዱሳን ከምኡ እዮም ዝብሉ፣ ናብተን ጽሑፋት እዮም ዝኸዱ። እተን ጽሑፋት እንታይ ይብላ ኣለዋ እዮም ዝብሉ። እግዚኣብሔር ስሙ ይመስገን። So it's a great privilege። እግዚኣብሔር ስሙ ይመስገን። ሎሚ ኣብ ኢድና ሒዝናዮ ንኸይድ ኣለና። ኣምላኽ ስሙ ይመስገን። ዋላ እዚ ኣብ ኤርትራ ከለና ቀደም እንታይ ኢና ንገብር? ነታ ንእሽተይ መጽሓፍ ኢና ንመርጽ። ኣብታ ጅባና ስለ ነእትዋ ኣብ ዝኸድናያ ክንከይድ። እግዚኣብሔር ስሙ ይመስገን። ሎሚ እቲ ሶፍትዌር ኣብ ዝኾነ ኢድና ኢና ሒዝናያ ንኸይድ፣ ኣብ ሞባይላትና ኣለና። Which is a great privilege። እግዚኣብሔር ስሙ ይመስገን። We have the word። ኣምላኽ ስሙ ይመስገን። ስለዚ እቲ ቀደም ተጻሕፈልና ዘበለ ኩሉ እንታይ ተጻሒፉ? ንምህሮና እዩ ተጻሒፉ ኢሉ። እግዚኣብሔር ብዛዕባ ስርዓት ምጻር ታቦት ንሙሴ ንጹር ትእዛዝ ሂብዎ ነይሩ እዩ። እግዚኣብሔር ስሙ ይመስገን። ዳዊትን ሰቡን ግና ብዛዕባ ምጻር ታቦት እግዚኣብሔር ብኸመይ ምዃኑ ኣይመርመሩን፣ ብኸመይ ምዃኑ ኣይሓተቱን፣ ብኸመይ ምዃኑ ከኣ ኣይፈለጡን። ስለዚ ብዛዕባ ታቦት ምምጻእ ጥራይ እዩ ነይሩ እቲ ኮንሰርን ናቶም። ስለዚ ካብቲ ዝነበሮ ቦታ ኣምጺኦሞ። ነዚ ታቦት እዚ ክጸሩ እግዚኣብሔር ሓላፍነት ዝሃቦም ቤት እንተ ደኣ ነይሮም ከይኖም፣ ደቂ ቀሃት እዮም እቶም ጸወርቲ ታቦት ዝተመደቡ። ሕጂ ግና ደቂ መን እዮም ጸይሮሞ? ደቂ ኣቢናዳብ እዮም ጸይሮሞ። ዑዝያን ኦሕዮን። መጽሓፍ ቅዱስ ክዛረብ ከሎ ኣብ ዘኍልቍ ምዕራፍ 5፣ ኣሮንን ደቁን ምኽዳን መቕደስ ኩሉ ኣቕሑ መቕደስን ምስ ፈጸሙ፣ እቲ ሰፈር ድማ ምስ ዝነቅል፣ እቲ ታቦት ማለት እዩ፣ ድሕሪ እዚ ደቂ ቀሃት ክጸሩ ይምጹ፣ ከይሞቱ ግና ነቲ ቅዱስ ነገር ኣይተንክይዎ። እዚ ኣብ ዘኍልቍ እዩ ዘሎ። እግዚኣብሔር ስም ይመስገን። እቲ ፍጻሜ መይ ኣበይ ዘጓንፍ ዘሎ? እዚ ኣብ ቀዳማይ ሳሙኤል ድሕሪ ክንደይ ዓመታት እዩ ዘጓንፍ ዘሎ። እግዚኣብሔር ይባረኽ። ስለዚ ከይሞቱ ግና ነቲ ቅዱስ ነገር ኣይተንክይዎ። ናይ ድንኳን ምርኻብ ጾር ደቂ ቀሃት እዩ። ናይ ድንኳን ምርኻብ እንታይ? ጾር ደቂ ቀሃት እዩ። ብንጹር እግዚኣብሔር ሌዊ፣ ካብ ሌዊ ኸዓ ንደቂ ቀሃት እዚ ሓላፍነት እዚ እግዚኣብሔር እንታይ ገይርዎ? ሂብዎ እዩ። እግዚኣብሔር ስም ይመስገን። ኣብ ካልእ ስፍራ እውን ናብቲ ቅድስተ ቅዱሳን ነገር ምስ ዝቐርቡ ከይሞቱ ብህይወት ደኣ ክነብሩ እዚ ግበረሎም፣ ኣሮንን ደቁን ኣትዮም ንነፍሲ ወከፎም ኣገልግሎት ጾሩን የመልክትዎም ኢልዎ ኣሎ። ኣምላኽ ይባረኽ። ስለዚ ንጹር ገይሮም እንታይ ግበርዎም ብላ ኣሎ? የመልክትዎም እታ ክፍሊ ኣገልግሎቶም እዩ ዝብሎም ዘሎ። በዚ ኣገልግሎት እዚኣ ከኣ የገልግሉ። ክብሪ ንእግዚኣብሔር ኣምላኽ ይኹን። ዑዝያ ነቲ ዕዮ ዝተመደበ ሰብ ኣይነበረን። እቲ ዘገርም ግና ከምቲ ሕጉ ዘይምግባሮም ጥራይ ኣይኮነን እዩ። እቲ ነቲ ታቦት ንምውጻር እተጠቀምሉ ኣገባብ ካብ ፍልስጤማውያን ከኣ ዝቐድሕዎ እዩ ነይሩ። ካብ መን እዮም ቀዲሖሞ? Which means ካብ መን እዮም ኣምጺኦሞ? ካብ ዓለም እዮም ኣምጺኦሞ ማለት እዩ። ካብ ፍልስጤማውያን እዮም ቀዲሖሞ። ካብ ምንታይ ገይሮሞ ነቲ ታቦት? ኣብ ሓድሽ ሰረገላ ገይሮሞ። እንታይ ከኣ ገይሮም? ኣብዑር ከኣኒ ኣምጺኦም። ፍልስጤማውያን ንሓደ ክቡር ንብረቶም ከምዚ ፈርኒቸር ዝኣመሰለ ወይ እውን ጣኦታቶም ንመጓዓዚ ሓድሽ ሰረገላ እዮም ዝጥቀሙ ነይሮም። ኣብዑር ከኣ እንታይ ገይሮም ይስሕብዎም። እግዚኣብሔር ስም ይመስገን። ልክዕ ነቲ ሲስተም እቲ ከኣኒ ኣምጺኦሞ ነቲ ታቦት ኣምላኽ ክጸሩ። ቁጥዓ ኣምላኽ ከኣኒ ኣብኦም ንርኢ። ኣምላኽ ሃቐነና ጥራይ ኣይኮነን ዘገድሶ፣ እቲ ምእዛዝና ከኣ እዩ። እግዚኣብሔር ስም ይመስገን። ሃቐነና ብቓል ኣምላኽ ኣላይን ክሳዕ ዘይኮነ፣ ምስኡ ክሳዕ ዘይሰመረ እዋን ኩሉ ግዜ ንበረኸትና ኣይሰርሕን፣ ንጉድኣትና ይኸውን። ሓደ ግዜ ሳኦል እዚ ጌጋ እዚ ተጋግዩ፣ ቀኒኡ፣ እዚኦም ንህዝቢ እስራኤል ዘታለልዋ እዮም ኢሉ ኣብ ልዕሊ ሓንቲ ቤት ተላዒሉ። ነታ ቤት ከኣኒ ኣጥፊዋ። ድሕሪ ክንደይ ዓመት ኣብ እስራኤል ደርቂ ኮይኑስ፣ ዓመት ንዓመት 3 ዓመት ደርቂ ኮይኑ፣ ዳዊት ገጽ እግዚኣብሔር ደልዩ። እዚ ሳምቲንግ ኖርማል ኣይኮነን ኢሉ። We are missing፣ ኣብ ገለ ነገርሲ ሚስ ጌርና ኣለና። ከምቲ ንቡር ዝናብ ክዘንብ ነይርዎ፣ ክራማት ክህሉ ነይርዎ፣ ካልእ ክህሉ ነይርዎ። ሕጂ ግና ዓመት ንዓመት 3 ዓመት ደርቂ ኮይኑ፣ ዳዊት ግና he knew ኣብ ኣምላኽ መልሲ ከም ዘሎ እግዚኣብሔር ገጹ ደልይዎ። እግዚኣብሔር ክዛረቦ ከሎ እንታይ ኢልዎ? እዚ ብምኽንያት ሳኦል ንቤት ጌብዖን ዝገበሮ እዩ። እግዚኣብሔር ስም ይመስገን። ስለዚ ናብቶም ቤት ከይዱ እንታይ ኢልዎም? ንቤት እስራኤል ክትምርቕዎ እንታይ ክገብረልኩም ኢልዎም። ድሕሪ እንታይ ትብል ዘሎ መስለኩም? ንሶም እቲ ዝለመንዎ ምስ ሓተቱ፣ እግዚኣብሔር ድማ ነታ ሃገር እንታይ ገበረላ? ተለመነላ። እግዚኣብሔር ስም ይመስገን። ነገራት ከኣኒ ኣብ ንቡር መጺኦም። መን ዝገበሮ? ዳዊት ዝገበሮ ጌጋ ድዩ? ሳኦል ዝገበሮ እዩ። ግናኸ ንመን ጸልዩ? ንኹሉ ጸልዩ። ከምዚ ኣቦ ዝወሰኖ ውሳነ ንኹሉ ፋሚሊ ይጸሉ፣ ሓቀይ? ሓደ መራሒ ሃገር ዝወሰኖ ውሳነ ኸኣ ንኹሉ ኔሽን ይጸሉ። That's it። ስለዚ ኣብዚ እንመሃሮ ነገር ተሃልዩ ኮይኑ ከኣ ሎሚ መዓልቲ ተጠንቂቕና እንመሃር። ሓደ ካብቲ እግዚኣብሔር ዝባረኸኒ ፍልጠት ኣምላኽ ኢለ ይኣምን። እግዚኣብሔር ስሙ ይመስገን። እንተ ደኣ ተጠንቂቕና እዚ ሓሳብ እዚ ክርድኣና ክኢሉ ከኣኒ፣ I believe ካብ ብዙሕ ወጽዓ፣ ካብ ብዙሕ ምግደራ፣ ካብ ብዙሕ ሽግር ክንድሕንን ክንቀላቐቕን ከም እንኽእል እግዚኣብሔር ስም ይመስገን። መጽሓፍ ቅዱስ ከም ተቐዲምና ዝበልናዮ እዚ ንምህሮና እዩ ተጻሓፈ። ኣብ ቀዳማይ ቆሮንጦስ 10 ክዛረብ ከሎ እንታይ ይብል መጽሓፍ ቅዱስ? ብዛዕባ እዚ ነገር እዚ ብዘይ ፍልጠት ኣይክትኮኑ ኣይፈተኩን እየ ይብል። ኣሕዋትከይ ኩላቶም ኣቦታትና ትሕቲ ደበና ከም ዝነበሩ፣ ኩላቶም እውን ባሕሪ ከም እተሳገሩ ዘይትፈልጡ ክትኮኑ ኣይፈቱን እየ ኢልዎም። ስለዚ ሓደ ናውለጅ እዩ ዘምጽኣሎም ዘሎ፣ እግዚኣብሔር ስም ይመስገን። ኩላቶም ብደበና ብባሕሪ ናብ ሙሴ ተጠሚቖም እዮም። ኩላቶም ብሓደ መንፈሳዊ መግቢ በሊዖም እዮም። ኩላቶም እውን እቲ ሓደ መንፈሳዊ መስተ ሰትዮም እዮም እዩ ዝብሎም ዘሎ። ካባታቶም እቶም ዝበዝሑ ግና ንእግዚኣብሔር ባህ የብልዎን፣ ስለዚ ኣብ በረኻ ተወድኡ ኢሉ። ጳውሎስ ካኒ ንእግዚኣብሔር ከነሐጉሶ ንጽዕት ኣለና እዩ ዝብል ዘሎ። እግዚኣብሔር ስም ይመስገን። ኣሜን። ዝበዝሑ ግና ንእግዚኣብሔር ባህ ኣየበልዎን። ብኸመይ ባህ ከም ዘየበልዎ ንሕና ከዓኒ ካብቲ ናቶም መንገዲ እንታይ ክንመሃር ከም እንኽእል ከዓኒ ዘርዚሩ ገለ። እግዚኣብሔር ስም ይመስገን። ብዛዕባ እምነት ክዛረብ ምስ ደለ ብዕብራውያን ናብ መን ከይዱ? ኣብ ዕብራውያን 11 ከይዱ። ብዛዕባ እቶም ናይ እምነት ጀጋኑ ክዝርዝር ጀሚሩ። ግዜ የብለይን ኢሉ። ብዛዕባ እኒ ጌደዎን፣ እኒ ባራቅ፣ ብዛዕባ እቲ እምነቶም፣ ብዛዕባ እቲ ጅግንነቶም ኣምፅኡ። ዘ ሴም ታይም ከዓኒ ብዛዕባ እቲ እስራኤል ዝወደቕዎ ከዓኒ ንሕና ከይንወድቆ፣ ብዛዕባ እቶም ዝተዓወትሉ ከዓ ንሕና ክንዕወተሉ መንፈስ ቅዱስ ብዘገርም መንገዲ ኣምፂኡልና ኣብዚ ሓድሽ ኪዳን። እግዚኣብሔር ስሙ ይመስገን። ኣሜን። ስለዚ ከዓ እንታይ ለሰን ክንመሃር፣ ኣብ ህይወትና ከዓኒ ኣፕላይ ክንገብሮ። እግዚኣብሔር ስሙ ይመስገን። ሰብ ዝወድቁላ መንገዲ እንተልያ ኮይና ትኸዳ ዲኻ? እንታይ ክትገብር ትኸይድ? ትወድቕ እንዲኻ? ስለዚ እንታይ ኢኻ ትደሊ? ሰብ ዘይወድቁላ መንገዲ ኢኻ ትደሊ። እግዚኣብሔር ስሙ ይመስገን። ስለዚ እዚ ናይ ዕብራውያን፣ ናይ ቆሮንቶስ፣ ኣብ ቀዳማይ ቆሮንቶስ 10 ዘሎ ከምኡ እዩ ዝብሎም ዘሎ። እዚ ኸዓ ኢሉ ከምቲ ንሳቶም እተመነይዎ ንሕና ነቲ እኩይ ምእንቲ ከይንምነይ ኢሉ እንታይ ገበረ ሽሉ? መለበሚ ኮነልና። እግዚኣብሔር ስሙ ይመስገን። እንታይ ኮነልና? መለበሚ ኮነልና። እምበኣርከ እቲ ህዝቢ ክበልዕን ክሰትን ተቐመጠ፣ ክሰሓቕ እውን ተንስአ ዝብል ከም እተጻሕፈ፣ ከምቶም ገሊኦቶም መምለኽቲ ጣዖት ኣይትኾኑ። ከምቶም ገሊኣቶም ዝመንዘሩ እሞ ዝወደቑ ከማታቶም ከ እንታይ ትግበሩ? ኣይትመንዝሩ። ከምቲ ገሊኣቶም ዝፈተንዎ እሞ ከዓ ንስኻትኩም እንታይ ትግበርዎ? ንክርስቶስ ኣይትፈትንዎ። ከምቲ ገሊኣቶም ዘዕዘምዘሙ እሞ እቲ መጥፍኢ ዘእቶም ኣይነዕዘምዝም። He's telling us። እግዚኣብሔር ስሙ ይመስገን። ጳውሎስ ብመንፈስ ቅዱስ ተመሪሑ ነታ ማሕበር ዝዛረባ ዘሎ ቃል እዩ። ኣምላኽ ይባረኽ። እዚ ኩሉ መለበሚ ክኸውን እዩ ዝበጽሖም። ንዓና ነቲ መወዳእታ ዘመናት ንዘርከበልና እውን ንተግሳጽ ክኾነና እዩ እተጻሕፈ። እግዚኣብሔር ስሙ ይመስገን። ስለዚ ኢሉ እቲ ደው ኢሉ ዘሎ ዝመስሎ ከይወድቕ እንታይ ይግበር ኢሉ? ይጠንቀቕ። እግዚኣብሔር ስሙ ይመስገን። ሃሌሉያ። ደው ኢልካ ዘለኻ እናመሰለካ እንታይ ከይትገብር እዩ ዝብል ዘሎ? ደው ኢልካ እዩ ዘሎ። ዝወድቕ መስሎ ነይሩ ድዩ ዑዝያ? ግና ከ ወዲቑ። ስለዚ እቲ ደው ኢሉ ዝመስሎ ዘሎ እንታይ ክገብር ኢሉ? ከይወድቕ ይጠንቀቕ ኢሉ። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ኣሜን። ስለዚ እቲ ንዓና መወዳእታ ዘመት ንዘርከበልና ንምንታይ ተጻሒፉ? ንተግሳጽና እዩ እተጻሕፈ። እግዚኣብሔር ስሙ ይመስገን። ስለዚ ድሕሪ እዚ ፍጻመ እዚ ዘገርም ነገር ሓደ ኣሎ። እግዚኣብሔር ስሙ ይመስገን። ቃል ኣምላኽ ባይዘወይ ብፍቓድ ሰብ ኣይመጸን እዩ። ከም ፍቓድ ሰብ ኣይመጸን። ከም ሰባት ዝጸሓፍዎ ጌርና እንተ ደኣ ርኢናዮ ወይ ከዓ እንተ ደኣ ወሲድናዮ ገለ ነገር ኣይክጠቕመናን እዩ። ምክንያቱ ኩሉ ጽሑፍ ትንቢት ትርጉሙ ካብ ርእሱ ኣይኮነን ኢሉ ኣሎ መጽሓፍ ቅዱስ። እግዚኣብሔር ስሙ ይመስገን። ቅዱሳት ሰባት እዮም ጽሒፎሞ፣ ንሱ ጥራይ ከኣ ኣይኮነን፣ ብመንፈስ ኣምላኽ ከኣ ተመሪሖም እተዛረብዎ እዩ እምበር ከቶ ብፍቓድ ሰብ ኣይመጸን። እግዚኣብሔር ስሙ ይመስገን። ስለዚ ቃል ኣምላኽ ከነንብብ ከለና ወይ ከዓ ንመጽሓፍ ቅዱስ ክንርእዮ ከለና እግዚኣብሔር ይዛረበና ከም ዘሎ ጌርና ክሳዕ ዘይተረዳእናዮ እዋን ኣይንጥቀምን ኢና። እግዚኣብሔር ስሙ ይመስገን። ክብሪ ንኣምላኽ ይኹን። ኣሜን። ስለዚ እዚ ነዚ ወዲ ኣሚዳብ ንውድቀት ዝኾነ ንቤት ዔቦት ግና እንታይ እዩ ኮይኑ? ንቤት ኤዶም ግና እንታይ ኮይኑ? ንበረኸት እዩ ኮይኑ። እግዚኣብሔር ስሙ ይመስገን። ዳዊት ካ he knew እቲ ታቦት ኣብ የሩሳሌም ተመጺኡ የሩሳሌም በረኸት ከም ዘለዋ። ደሓር ግና በቲ ምቑራጽ ስለ ዝፈርሐ፣ ናይ ዑዝ ስለ ዝፈርሐ ገዲፍዎ ከይዱ። እቲ ታቦት ግና ኣብዚ ቤት ዔቦድ ኤዶም ምስ ገደፍዎ፣ ቤት ኤዶም ኤዶም እንታይ ኮይና? ተባሪኻ። ኣብ 3 ወርሒ እቲ በረኸት ናይታ ቤት እቲኣ ኩሉ ዝርእዮ፣ ሃገር ሙሉእ ዝርእዮ እዩ ኮይኑ። I don't know፣ እቶም ማሎም ድየን ከምቲ ንቡር ወላ ዘይኮነ ቀልጢፈን ወልዳ ነይረን። እንታይ ይኸውን ነይሩ ኣይፈልጥን። ግን መጺኦም እንታይ ኢሎሞ ንዳዊት? እግዚኣብሔር ንቤት ኤዶም ዔቦት ገይርዎ ኣሎ፣ ባሪኽዎ ኣሎ። And he knew ብምኽንያት እቲ ታቦት ይባሪኽዎ ዘሎ። እቲ ቅድሚ 3 ወርሒ ልቡ ሕር ዘበለሉ ፍጻመ still ንኻልእ በረኸት ይኸውን ኣሎ። እንታይ ኢሉ? ኖ፣ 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 it has to come ኢሉ። እግዚኣብሔር ስም ይመስገን። ኣብ ካልኣይ ግዜ ከምጽኦ ከሎ ግና ብሃውሪ ኣይከደን እዩ። ኣብቲ ካልኣይ ግዜ ግና ኣምጽዎ ኢሉ ይኮነን ልኢኹ። እግዚኣብሔር ስም ይመስገን። እንታይ ገይሩ? ከምቲ ሕጉ፣ ከምቲ እተጻሕፈ ገይሩ ኣምጺዎ። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ኣብ ቀዳማይ ዜና መዋእል ክዛረብ ከሎ 15 ካብ 12 ጀሚሩ፣ እቲ ታቦት እግዚኣብሔር ከኣ ኣብ ቤት ኤዶም ኤዶም ጌታዊ 3 ወርሒ ተቐመጠ። እግዚኣብሔር ድማ ንብዘላ ቤቱ ባረኸ። እግዚኣብሔር ምእንቲ ታቦት ኣምላኽ ንቤት ኤዶም ዔቦድ ኤዶምን ንዘለዎ ኩሉም ባሪኹሉ ኢሎም ንንጉስ ዳዊት ነገርዎ። ሽዑ ዳዊት ኮይዱ ንታቦት ኣምላኽ ካብ ቤት ዔቦድ ኤዶም ብሓጎስ ናብ ከተማ ዳዊት ኣደየቦ። ፍቕዲ 13፣ ንእግዚኣብሔር ድማ በሎም፣ ነቶም ደቂ ጸዶቅን ንኣብያታርን፣ እቶም ደቂ ካህናት ማለት እዩ፣ ነቶም ሌዋውያን ንኡሪኤልን ዓሳስያን ጸዊዑ እንታይ ኢልዎም? ንኣታቶም ድማ በሎም፣ ንስኻትኩም ኣራእስ መማይ ቤት ኣቦታት ሌዋውያን ኢኹም። በቲ ቀዳማይ ግዜ ንስኻትኩም ስለ ዘይጸወርኩምዎ ይብሎም ኣሎ። ኣሜን። በቲ ቀዳማይ ግዜ ንስኻትኩም ስለ ዘይጸወርኩምዎ፣ ከምቲ ስርዓት ጌርና ኸኣ ስለ ዘይደለናዮ፣ ከምቲ ስርዓት ጌርና ኸኣ ስለ ዘይደለናዮ፣ እግዚኣብሔር ኣምላኽና ሓደ ምስባር ኣባና ገበረ። ስለዚ ነቲ ታቦት እግዚኣብሔር ኣምላኽ እስራኤል ናብታ ንዕኡ ኢላ ዘዳለኹሉ ቦታ ኸተደይቦ ንስኻትኩምን ኣሕዋትኩምን ተቐደሱ። ሽዑ እቶም ካህናት ሌዋውያን ነቲ ታቦት እግዚኣብሔር ኣምላኽ እስራኤል ምእንቲ ኸደይቦ ተቐደሱ። እቶም ደቂ ሌዋውያን ከኣ ሙሴ ከምቲ ቃል እግዚኣብሔር ዝበሎ ገይሩ ዝኣዘዞ ነቲ ታቦት ኣምላኽ ብመሰላታት ኣብ መናኹቦም ጸርዎ። እግዚኣብሔር ስሙ ይመስገን። ኣሜን። ኣብ ሰረገላ ኣይኮነን ክጻወር ነይርዎ፣ ኣብ ምንኩብ እዩ ክጸርዎ ነይሮም። ንዑ ክጸርዎ ንስፔሲፊክ ዝሃቦም ሰባት ነይሮም። ንሶም መጺኦም እግዚኣብሔር ከምቲ ኣምላኽ ዝኣዘዞ፣ ከምቲ ስርዓቱ፣ ከምቲ ሕጉ ገይሮም ንታቦት ኣምላኽ ጸይሮም ኣምጺኦሞ። እግዚኣብሔር ስሙ ይመስገን። ሽዑ ምቑራጽ ነይሩ ድዩ? ዝወደቐ ነይሩ ድዩ? ኣይነበረን። እግዚኣብሔር ስሙ ይመስገን። ብዘሎ እስራኤል ከኣኒ እናኣምለኹ፣ ንኣምላኽ ክብሪ እናሃቡ ናብ የሩሳሌም ኣእትዮሞ። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ርግጸኛ እየ እዚ ሰብኣይ እዚ እንታይ ክብል ደልዩ እዩ ትብሉ ከም ዘለኹም። እግዚኣብሔር ስሙ ይመስገን። ኣሜን። ኣብ ካልኣይ ጢሞቴዎስ ምዕራፍ 2 ንኺድ። ፍቕዲ 3፣ ከም ንፉዕ ናይ የሱስ ክርስቶስ ዓቀይታይ ኬንካ ምሳይ ኬንካ መከራ ጽገብ፣ ንዓቀይታይ ኣብ ኲናት ከይዱስ ነቲ ዝዓቀዮ ምእንቲ ከስምሮ ብናይ መነባብርኡ ዝጠላልፍ የልቦን። ፍቕዲ 5፣ ከምኡ እውን ሓደ ኣብ ስፍራ መቃለሲ ከይኑ ዝቃለስ ከምቲ ሕጉ ገይሩ እንተዘይተቓለሰ፣ እስከ ኩላትኩም፣ እስከ ኩላትኩም፣ እስከ ኣኽሊል ዓወት በሉ። እንታይ ኣይገብርን እዩ? እግዚኣብሔር ስም ይመስገን። ኣይረክብን እዩ። ከምኡ እውን ሓደ ኣብቲ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቓለሰ ኣኽሊል ዓወት ኣይረክብን እዩ። እቲ ዝዓየ ሓረስታይ ካብቲ ፍረ ቅድም ግዲኡ ክወስድ ይግበኦ እዩ። እግዚኣብሔር፣ ፍቕዲ 7፣ ብኹሉ ኣእምሮ ክህበካ እዩ እሞ ነዚ ዝብሎ ዘለኹ ኣስተብህሎ ኢሉ። ሕጂ ጳውሎስ እንታይ ዝብሎ ዘሎ? It takes mind፣ ኣእምሮ ይደሊ እዩ ዝዛረቦ ዘሎ ከተስተውዕሎ፣ ክትርድኦ ኣእምሮ የድልየካ እዩ። ዝተሓደሰ ኣእምሮ የድልየካ እዩ። ምስትውዓል ዘለዎ ኣእምሮ የድልየካ እዩ ዝብሎ ዘሎ። እግዚኣብሔር ስሙ ይመስገን። ስለዚ እንታይ ዝብል ዘሎ? ነቲ ኣእምሮ ዘይብሉ ሰብ ኣይርድኦን እዩ ዝብል ዘሎ። ስለዚ እግዚኣብሔር ግና ኣእምሮ ክህበካ እዩ እሞ ኣስተብህሎ እንታይ ይብለካ ከም ዘለኹ። እቲ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቓሊሱ ኣኽሊል ዓወት ኣይረክብን እዩ። ዳዊት፣ ቤት ዳዊት ከምቲ ሕጉ ገይሮም ነቲ ታቦት ኣየምጽኦን። ኣኽሊል ዓወት ረኺቦም መጀመርታ? ኣይረኸቡን እዩ። እንታይ ኮይኖም ኣብ መንጎ? ተቖሪጾም። ደሓር ግና ከምቲ ሕጉ ገይሮም ነቲ ታቦት ከምቲ እግዚኣብሔር ዝኣዘዞ ገይሮም ኣምጺኦሞ። እግዚኣብሔር ስሙ ይመስገን። ኣኽሊል ዓወት ከኣ ረኺቦም። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ኣሜን። ባይ ዘ ወይ፣ ኣኽሊል ቀሊል ነገር ኣይኮነን። ኣሜን። ኣብ መጽሓፍ ቅዱስ ኣኽሊል እንረኽበሉ መንገዲ ብዙሕ ግዜ ተዛሪቡ ኣሎ። ያዕቆብ ወላ ክዛረብ ከሎ እንታይ ኢሉ? ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ኢልዎ ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብፁዕ ኢሉ ኣኽሊል ህይወት ኢልዎ ኣሎ። ኣብ ጴጥሮስ እውን ዘይጽምሉ ኣኽሊል ክብሪ ኢልዎ ኣሎ። ኣምላኽ ይባረኽ። ራእይ ዮሃንስ ካብ ብዙሕ ግዜ እንታይ ኢልዎ ኣሎ? ኣኽሊል ህይወት ኢልዎ ኣሎ። እዚ ንመን ኢልዎ ኣሎ? ነቶም ከም ሕጉ ገይሮም እንታይ ዝገብሩ? እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። መለኮታዊ ሕጊ እዩ፣ መንፈሳዊ ሕጊ እዩ። ኣበርቲዕካ ምዕያይ ዘይኮነ ከምቲ ሕጉ ጌርካ ምዕያይ እዩ። ሞቲቬሽን ርሑቕ ኣይወስደካን እዩ። ሓቀይ ደ? ሞቲቬሽን ርሑቕ ኣይወስደካ። ዲሲፕሊን ግና ርሑቕ እዩ ዝወስደካ። እግዚኣብሔር ስሙ ይመስገን። ሞቲቬሽን በቃ ሞቲቬትድ ምስ ኮነ ሓደ ሰብ ጂም ክሰርሕ ኢኹም ኣለኹም ከይዱ ኣልዒሉ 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 ንጽባሒቱ ኣይትስእን። በቃ ኣብኣ ይውግፍ ማለት እዩ። ዲሲፕሊን ግና he knows where to start። ቀስ እናበለ ቀስ እናበለ ቀስ እናበለ ርሑቕ ካ ይኸይድ። እግዚኣብሔር ስሙ ይመስገን። ኣሜን። ክብሪ ንጎይታ ኢየሱስ ይኹን። ስለዚ ጳውሎስ እንታይ እዩ ዝብሎም ዘሎ? እቲ ብዛዕባ እቲ ኣብቲ ስፍራ መቃለሲ ዝብሎም ዘሎ ኣትሌት እዩ ዝብሎ ዘሎ። ናይ ግሪክ እዚ ጥንታዊ ግሪክ ጌም ኣትሌት ኣብነት ገይሩ እዩ ዝዛረብ ዘሎ። ብዙሕ ግዜ ኣብ መጽሓፍ ቅዱስ ኣብ ሓድሽ ኪዳን የሱስ ኮነ ጳውሎስ ኮነ ነቲ መንፈሳዊ ሓሳብ ምእንቲ ከረድኡና ብሓደ ኣብ ከባቢና ዘሎ ብሓደ ዝለመድናዮ ልማዳታት ገይሮም እዮም መንፈስ ቅዱስ ዝዛረብ። እግዚኣብሔር ስሙ ይመስገን። ኣሜን። ሃሌሉያ። እቲ ቃል ኣምላኽ ዘርኢ ምዃኑ ከረድእሲ እቲ ሓረስታይ እንታይ ክገብር ኢሉ? ዘርኡ ክዘርእ ወፈረ። እግዚኣብሔር ስሙ ይመስገን። ብዛዕባ እንታይ ዝምህር ዘሎ? ብዛዕባ እቲ ቃል እዩ። በቲ ዝርድኣና መንገዲ እግዚኣብሔር ስሙ ይመስገን። ናይ ወላ ሓረስታይ እንተዘይነበረ ናይ ሓረስታይ ዘይፈልጥ ነገር ግን ኣይብልናን፣ ኣምላኽ ይመስገን፣ ኣሜን። ስለዚ ብኡ መንገዲ እንተ ደኣ ርኢናዮ እንታይ ዓይነት ፍረ ክንፈሪ ከም ንኽእል ከረዳእና ስለ ዝደለየ፣ ኣብዚ ከኣ በቲ ናይ ኣትሌት ኣብቲ እዋን እቲ ፍሉጥ ዝነበረ ጻውታ፣ ኩሎም ዝፈትውዎ ዝነበረ ጻውታ ወይ ከዓ ፖፑላር ዝነበረ ገይሩ ኣብነት እዩ ዘርእዮም ዘሎ። ኣዝዩ ጽኑዕ ሕጊ እዮም ዝኽተሉ ነይሮም እዞም ናይ ግሪኽ ናይ ኣትሌት ውድድሮም። ካብቲ ሕግታቶም ሓደ እንታይ ይመስለኩም? 10 ወርሒ ብዘይ ምቁራጽ ልምምድ ገብሩ። ኣብታ ናይ መወዳእታ ጻውታ ንኽበጽሑ እዮም 10 ወርሒ ብዘይ ዕረፍቲ ልምምድ ይገብሩ። ድሕሪ ናይ 10 ወርሒ ጽኑዕ ዝኾነ ልምምድ ናብቲ ውድድር ይቐርቡ። እስቲል ናብ ውድድር ድሕሪ ምቕራቦም ኣብ ቅድሚ ዳኛ መጺኦም ከ እንታይ ይገብሩ? ማሕላ ይምሕሉ፣ ከይቅሽሹ፣ ካብቲ ሕጊ ከኣኒ ሓንቲ እኳ ከይወፁ ማሕላ ይምሕሉ። ድሕሪኦም ናብቲ ውድድር ዝኣትዉ እንተተዓዊቶም ከ እንታይ ይገብሩ ኢሎም? ኣኽሊል ዓወት ይወስዱ እዩ ዝብሎም ዘሎ። እግዚኣብሔር ስም ይመስገን። ጳውሎስ ሓደ ግዜ ከምኡ ኢሉ ተዛሪቡ ኣሎ ኣብ ፊልጲ፣ ሓደ ነገር ኣሎኒ ኢሉ፣ ኣብ ድሕረይ ዘሎ እናረሳዕኩ ነቲ ኣብ ቅድመይ ዘሎ እናተመጣጠርኩ ናብቲ ሕንጹጽ ዕላማ፣ እግዚኣብሔር ስም ይመስገን። ናብ ምንታይ? ሕንጹጽ ዕላማ። ጳውሎስ ዝኸደሉ መንገዲ ንጹር እዩ። ጻድቕ ንስጉምቱ እንታይ ገብሮ ኢሉ መጽሓፍ ቅዱስ? ፈልጦ። እግዚኣብሔር ስም ይመስገን። ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ እንታይ ይገብር ኣለኹ? እጎይ። መን እዩ ዝጎይ ዘሎ? ኣትሌቲካ ዝጎይ ኣይኮነን ዶ? ይጎይ ኣለኹ። እግዚኣብሔር ስም ይመስገን። እታ ዘላቶ እንታይ ሓንቲ ነገር እያ። ድሕሪ ዘሎ ይርስዕ፣ ንቕድሚኡ ዘሎ ይጥምት። እግዚኣብሔር ስም ይመስገን። ግናኸ ኣብቲ ሕንጹጽ ዕላማ እዩ። እግዚኣብሔር ስም ይመስገን። ካብቲ ሕንጹጽ ዕላማ ኣይወፅእን እዩ። እግዚኣብሔር ይባረኽ። ጳውሎስ ከዓ ንርኢ፣ እግዚኣብሔር ስም ይመስገን፣ በምንም ተኣምር ተጋግዩ ናብ ኣይሁድ ክምለስ ከሎ ኣይንሪያ። ፃውዒቱ ናብ ምንታይ ስለ ዝኾነ? ናብ ኣህዛብ ስለ ዝኾነ። እግዚኣብሔር ስም ይመስገን። ቅንኣት ካሎ ኣዝዩ ፈቃር ንህዝቢ እዩ። ግና ካብቲ ኣምላኽ ዝፀውዖ ፃውዒት በምንም ተኣምር ክኸይድ ከሎ ኣይንርእን። ኣምላኽ ስም ይመስገን። መወዳእታ ኻኒ ነቲ ኣምላኽ ዘንበረለይ ኣኽሊል ኢሉ ኣሎ። ኣምላኽ ይባረኽ። ስለምንታይ? በታ ሕንጹጽ ዕላማ ስለ ዝጎየየ። ኣምላኽ ይመስገን። ክብሪ ንጎይታ ኢየሱስ ይኹን። ከምቲ ሕጉ ገይሩ ብዛዕባ እቲ እንታይ ዝብል፣ ኖሚኖስ ኢልዎ ኣሎ። ኣብታ ናይ ግሪክ እንታይ እያ ትብል? ኖሚኖስ እንታይ ማለት እዩ? ብዛዕባ እቲ ነገር ከምቲ እተጻሓፈ ወይ ከዓ ዝተዋህበ ትእዛዝ ቃል ኣምላኽ ጌርካ ምዕያይ እዩ ኢልዎ ኣሎ። ኣምላኽ ይባረኽ። ኣሜን። ከምቲ ዝተዋህበ ወይ ከዓ ዝተነግረ ቃል ኣምላኽ ጌርካ ምዕያይ እዩ ኢልዎ። ኣምላኽ ስም ይመስገን። ክብሪ ንእግዚኣብሔር ኣምላኽ ይኹን። ሓደ ግዜ ናይ ፉል ጎስፕል ቢዝነስ ሜን ፌሎውሺፕ ዝብል ዝዓበየ ናይ ክርስቲያን ኣሶሲዬሽን ኦርጋናይዜሽን እዩ ኣብ ኣሜሪካ ኮነ ብዓለም ደረጃ፣ ዝመስረተ ዴሞ ሻክርያ እዩ ዝበሃል። ዴሞ ሻክርያ ኣርሜንያዊ እዩ መበቀሉ። ቅድሚ ቱርኪ ንኣርሜንያ ምውራራ ኣብ 1903 ብዘለዉ ፋሚሊ ብትንቢት ተመሪሖም እዮም ናብ ኣሜሪካ ከይዶም። እታ ሃገር ከቢድ መዓት ይመጻ ከም ዘሎ ሓደ ያንግ ፕሮፌት ወዲ 15 ዓመት ኣባሓጎኦም እዩ ዝኸውን ዘሎ ማለት እዩ። ሂብዎም ብዝነበረ ትንቢት እዮም ንኣሜሪካ ከይዶም። እቶም ገዛ ኣብ ኣሜሪካ ዝዓበዩ ሰብ ጸጋ እዮም ነይሮም፣ ብፍላይ ኣብ ሓንቲ ስቴት ማለት እዩ። ብጸባ ከዓ ዝያዳ ይፍለጡ ነይሮም ማለት እዩ፣ ብምርባሕ ከብቲ ሓረስቶት ስለ ዝነበሩ። ዴሞ ሻክርያ ኣብ ኣርባዓት ወዲ ወዶም እዩ ዝኸውን ዘሎ። እግዚኣብሔር ብዘገርም መንገዲ ክጥቀመሉ ጀሚሩ። ኣብቲ ስድራ ቤት ግና ሓደ ልምዲ ነይሩ። ኣብቶም ናይ ኣርሜንያ ፋሚሊ፣ ኣብታ ናይ ኣርሜንያ ቤተክርስትያን ሓደ ቅዱስ ዝኾነ ልማድ ነይርዎም። ኩሉ ግዜ ናይ እግዚኣብሔር መሪሕነት ሰሚዖም ኣብታ ኣምላኽ ዝመደቦም ወይ ከዓ ኣብታ ኣምላኽ ዝደለዮም ቦታ እምበረይ ኣብ ዝኾነ ስፍራ ኾይንካ ምግልጋል ኣይቅበሉን እዮም ነይሮም። ስለዚ ቅድሚ ናብ ኣገልግሎት ምኻዶም ኩሉ ግዜ እዮም ዝጽልዩ። እግዚኣብሔር ኣበይ ቦታ እዩ ኣብታ ማሕበር ደልይዎም ዘሎ ምእንቲ ክፈልጡ ማለት እዩ። ዋንስ ዘይ ዲስካቨር ኣብታ ቦትኦም ከይዶም ንእግዚኣብሔር የስምርዎ። ኣብታ ሕንጻጽ ከይዶም ይጎዩ። እግዚኣብሔር ስም ይመስገን። ኣሜን። ሕጂ ዴሞ ሻክርያን ብጣዕሚ መንፈሳዊ ነይሩ። እግዚኣብሔር ኣብቲ ህይወቱ ሓደ ካብቲ ዝጥቀመሉ ዝነበረ ፈውሲ እዩ። ኢንክሉዲንግ ዕውር ይርኢ። በቃ ኩሉ ሰብ ከዓ እንታይ ይብሎ? እግዚኣብሔር ናይ ፈውሲ ጸጋ ሂብካ ኣሎ። You are healing revivalist ይብሎ ማለት እዩ ዴሞ ሻክርያ። ኣብቲ እዋን እንተ ከዓ ናይ ሂሊንግ ሪቫይቫሊስት ዝነበረሉ እዋን እዩ ብኣሜሪካ። ኣዝዩ ሓያል ዝኾነ ናይ ሂሊንግ ሪቫይቫል ዝነበረሉ እዩ። ዴሞ ሻክርያ ግና ልማድ ኣለዎ። ከይዱ ክሩሰድ ኣይጀመረን እዩ። ከይዱ ናይ ሂሊንግ ተንት ዝበሃል ነይሩ። ተንት ካምፕ ኣይጀመረን እዩ። ከይዱ ንእግዚኣብሔር ደልይዎ። ንጎይታ ከዓ እንታይ ኢሉ ሓቲትዎ መስለኩም? ጎይታ ፈዋሳይ ድየ ኢልዎ። እንታይ ማለት እዩ? ናይ ፈውሲ ኣገልግሎት ድዩ ዘለኒ ኢልዎ። ጎይታ ከዓ እንታይ ኢልዎ? ብኣኻ ንብዙሓት ከጥዒ፣ በእዳውካ ከዓ ንብዙሓት ክፍውስ እየ፣ ንስኻ ግና ናይ ፈውሲ ኣገልግሎት የብልካን ኢልዎ። You don't have healing ministry ኢልዎ። ግና ከ እንታይ ኢልዎ? ኣግዲፈካ ኣለኹ ድዩ ኢልዎ? ክጥቀመልካ እየ። እግዚኣብሔር ስሙ ይመስገን። ኣእዳውኩም ኣብ ሕሙማት ከተንብሩሲ በቃ ነገልገልቲ ጥራይ ኣይኮን፣ ንኹልኹም እዩ፣ ንኹላትና እዩ። እግዚኣብሔር ስሙ ይመስገን። ሃሌሉያ። ኣሜን። መንፈስ ቅዱስ ክምላእሲ ኩሎም ኣገልገልቲ ጽልዩለይ፣ ጽልዩለይ፣ ጽልዩለይ ኣይተመላእኩን ቀልጢፈ። እንታይ እያ እምነት ድያ ጎዲላቶም ንዓይ ኣብያትኒ ዘላ ጥራይ እየ ዝብል ሓድሽ ነፍሲ ከለኹ። ደሓር ግና እንዳ ገብርኤል ዝነበረት ሓንቲ ሓብትና፣ ዮዲት ሽማ ብለስድ፣ ኣብ ገዛ እናጸለና ከለና ኣብ ሓደ ስፍራ ብእግረይ መጺኣ ሒዛ ጸልያትለይ መንፈስ ቅዱስ ተመሊአ። ኣሜን። ኢዳ ከማን በዚ ይምጸትን እግረይ መጺኣ ሒዛሲ ሓዊ። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ስለዚ እዚ ሰብ እዚ ኣይኮነን ኢሉ ኣምላኽ ይባረኽ። ግና ከ ኣገልግሎቱ ኣይኮነን። ድሕሪኡ ስቕ ኢሉ ቀጺሉ። እንደገና he was a prophet ከዓኒ፣ ናይ ፕሮፌቲክ ግሬስ ከኣ ነይርዎ። ነቢ ኣይኮነን ግን ናይ ትንቢት ጸጋ ከኣ ነይርዎ። እቲ ዝርእዮ ራእይ ኣዝዩ ኣኩሬት እዩ። እቲ ዘምጽኦ መልእኽቲ ከኣ ንጹር ዘይወላውል እዩ። እንታይ ምበልና ነይርና? ናይ ትንቢት ነገር ዘለዎ ሰብ እንተዝህሉ ነይሩ፣ ማእከልና ራእይ እንተዝህልዎ ነይሩ፣ ነቢ እኳ። ሓቀይ ዶ ምበልና? ስለዚ ነቢ ስለ ዝበለኹም ነቢ እየ ከይትብሉ፣ ፓስተር እዩ ስለ ዝበለኹም ፓስተር እየ ከይትብሉ። ካብቲ ጓሳ ናይ ኩሎም ጓሶት ጓሳ ካብኡ ተቐበልዎ። እግዚኣብሔር ስሙ ይመስገን። ድሕሪኡ ናብ ጎይታ ከይዱ ከኣ ደይ ሞሻ ክርያን ናብ ጎይታ ምስ ከደ በዚ ነገር እዚ ገጽ እግዚኣብሔር ደልዩ። ጎይታ እንታይ ኢልዎ? ትንቢት ኣብ ህይወትካ ዓቢ ተራ ክጻወት እዩ፣ ንስኻ ግና ነቢ ኣይኮንካን ኢልዎ። ድሕሪኡ ኣይከደን ስቕ ኢሉ። ጎይታ እንታይ ኢልዎ? እንታይ ደኣ እየ? ናይ ፈውሲ ኣገልግሎት ካብ ኣይሃለወንን ነቢ ኮንካን ካብ በልካኒ እንታይ ደኣ እየ ኢልዎ። እግዚኣብሔር ስሙ ይመስገን። እግዚኣብሔር ከኣ እንታይ ኢልዎ መስለኩም? ጎይታ እንታይ ኢሉ ተዛሪብዎ? ንስኻ ሄልፐር ኢኻ ኢልዎ። ኣይገርመኩምኒ? ሄልፐር ኢኻ ኢልዎ። ዴሞ ሻክርያን በዛ ናይ ሄልፒንግ ሚኒስትሪ ናቱ ሚልዮንስ ነፍሳት ናብ ጎይታ ኣምጺኦ። He was never a prophet. ነቢ ኣይነበረን። ናይ ፈውሲ ኣገልግሎት ካምፕ ኣይገበረን። ኣክቹዋሊ ፉል ጎስፕል ቢዝነስሜን ፌሎሺፕ ኣሶሲዬሽን ዝብል መስሪቱ ኣብ ኣሜሪካ ኣዝዩ ፍሉጥ እዩ። ኣብ ኬንያ እውን ብራንች ገይሮም ከም ዝነበሩ ኣብ ኤርትራ ከለኹ ሰምዕ ነይረ። ኣይደነው ኣሎ ድዩ የለን። ትፈልጡ ዲኹም ኣሕዋተይ፣ እግዚኣብሔር ብዝሃቦ መሪሕነት ንፊደል ካስትሮ ወንጌል ዝነገሮ ንሱ እዩ ነይሩ። ናይ ስዑድን ናይ ኢመሬት ትበሓጎም መጀመርታ ዝነበረ ኣብ ሰብዓታት ዝነበረ ወንጌል ዘበሰሮም ንሱ እዩ ነይሩ። ኣብቲ ኩርሰታት ክኸይድ ከሎ ዴሞ ሻክርያን ኣብ መድረኽ ኣይትርእዮን ኢኻ። ሰበይቱ ኦርጋን ትሃርም ስለ ዝነበረ ኦርጋን ትሃርም፣ ንሱ ኸኣ እንታይ ዝገብር? ኮራሲ እዩ ዘተዓራሪ። እግዚኣብሔር ስሙ ይመስገን። He was an usher. ግናኸ በታ ኣምላኽ ዝሃቦ ስፍራ መቃለሲ ኣብኣ ኮይኑ ንእግዚኣብሔር ኣስሚርዎ። እግዚኣብሔር ስሙ ይመስገን። ኣሜን። ክብሪ ንኣምላኽ ይኹን። ስለዚ እንታይ እየ ክብለኩም ደልየ? ሓደ ኣብቲ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እግዚኣብሔር ብዙሕ ስፍራ መቃለሲ ሂብና ኣሎ። እግዚኣብሔር ስሙ ይመስገን። ኣብቲ ስፍራ መቃለሲ ከምቲ ኣምላኽ ዝሃበና፣ ከምቲ ኣብቲ መጽሓፍ እተጻሕፈ፣ ከምቲ ብመንፈስ ቅዱስ እተመራሕናዮ ጌርና እንተዘይተቓሊስና ኣኽሊል ዓወት ኣይንረክብን ኢና። ስለዚ ኣገልግሎት እንተ ደኣ ኮይኑ እንታይ ኢና ክንገብር ዘለና? ሰፈርና ኢና ክንፈልጥ ዘለና። እግዚኣብሔር ስሙ ይመስገን። ሓደ ግዜ ናይታ ኣብ ጁባ ዘላ ሕብረት ቤተክርስትያን ጁባ፣ ሕጂ ብርሃን ወንጌል ዘላ፣ ናታ ኣገልጋሊ እየ ነይረ። ድሕሪ ተፋንየ ናብ ሱዳናውያን ቅድሚ ኣገልግሎት ምጅማረይ ይጽሊ ነይረ፣ ጎይታ መሪሕነት ክበኒ፣ በየን ከኣ ክጅምር። ከም ሓሳበይ ቸርች ክጅምር ይደሊ ነይረ፣ ፓስተር ከኣ ስለ ዝኾንኩ ኣብቶም ሱዳናውያን። ይጽሊ ግና ነይረ ገጽ እግዚኣብሔር ክደሊ። ድሕሪኡ ሓደ ለይቲ ብሕልሚ ኣብ ብላክቦርድ ሓንቲ ናይ ቤተክርስትያን ሽም ርእየ። ብዛዕባኣ ክሰምዕ ነይረ፣ ዋላ ከይደያ እንተ ዘይፈልጥ ተነበርኩ። ናብኡ ከይደ። ክጽሊ ከለኹ እግዚኣብሔር ናብኣ ከም ዝመርሓኒ ፈሊጠ። እቲ ምስክሩ ኸኣ እንታይ ነይሩ? ኣብቲ ቤተክርስትያን ምስ ከድኩሲ ከምዚ ኣብ ቤት ኣቦኻ፣ ኣብ ሕቑፊ ኣዴኻ ዘለኻ፣ በቃ፣ I felt home። እግዚኣብሔር ስሙ ይመስገን። እግዚኣብሔር ካብ ብዙሕ መገዲ ምስ ኣረጋገጸለይ ኣብታ ማሕበር ኮፍ ኢለ። ንጎይታ ግና ሓደ ነገር ሓቲተዮ ደጊመ። ኣብዛ ማሕበር እዚኣ እግዚኣብሔር ንምንታይ ዕላማ ከም ዘምጽኣኒ ሓቲተዮ። እንታይ ትብል እያ ነይራ ንዓይ ከኣኒ? ኣሲስት ክገብር። እግዚኣብሔር ስሙ ይመስገን። 6 ዓመት ኣብታ ማሕበር ኣገልጊለ። እቲ ቢሾፕ መሊቕዎ፣ ወላ ንቸርች፣ ኣብ ካልእ ቸርች ሚሽን ክሰደኒ ከሎ መሊቕዎ ሲኒየር ገይርኒ ይፈልጥ እዩ ብጌጋ። እንታይ ዝገብረኒ ኩሉ ግዜ? "ፓስተር ሃረጎት, and you are the assistant" ጥራይ ዝብለኒ። ኣብታ ኣምላኽ ሽዑ እንታይ ኢለ? እዚ ሰብኣይ መተዓይይቲ ኣምላኽ እየ ዝብል። ኣብ ናይ ቆልዑ እንተኾነ ወላ ነቶም ባዕልና እውን ንምህሮም ዝነበርና መንእሰያት ኣብ ትሕቲኦም ስንዕኦም ኣሲስታንት ይገብረኒ። And that's my place። እግዚኣብሔር ስሙ ይመስገን። ኣነ ይዓቢ እንድየ ካብኦም፣ መራሒ ቤተክርስትያን እንድየ ነይረ፣ ሲኒየሮም እንድየ። It doesn't work። እግዚኣብሔር ስሙ ይመስገን። What it work፣ ኣብቲ ኣምላኽ ዝሃበካ ቦታ ኮይንካ ምዕያይ። እግዚኣብሔር ስሙ ይመስገን። 6 ዓመት ካብቲ ናቶም ጸጋ ብብዙሕ ተማቒለ፣ ንሶም ከኣ ካብቲ ጸጋ ኣምላኽ ኣባይ ዘቐመጦ ተማቒሎም ብሰላም ካብታ ማሕበር ተፋንየ ሚኒስትሪ ናተይ ጀሚረ። እግዚኣብሔር ስሙ ይመስገን። ክብሪ ንኣምላኽ ይኹን። ስለዚ we have to know our place። በቃ ንዓይ ኣብታ ማሕበር ኣብ ዝነበርኩላ ስፍራ መቃለስየ እያ። ከምታ ሕጉ ገይረ ክቃለስ ኣለኒ። እግዚኣብሔር ስሙ ይመስገን። ንሳ ኸ እንታይ እያ? ኣብታ ኣምላኽ ዝሃበኒ ቦታ ክህሉ እዩ። ስለዚ መጽሓፍ ቅዱስ ክዛረብ ከሎ እንታይ ኢሉ መሲልኩም? ብዛዕባ ኣሰውት ክዛረብ ከሎ መጽሓፍ ቅዱስ እንታይ ኢሉሲ? ካልኣይ ጢሞቴዎስ ንገንጽል። ሰብኡትሲ ብዘይ ኩራን፣ ቀዳማይ ጢሞቴዎስ 2:8፣ እምበኣርሲ ሰብኡት ብዘይ ኩራን ውልውልን ቅዱሳን ኣእዳው ኣልዒሎም ኣብ ኩሉ ስፍራ ክጽሊ ደሊ ኣለኹ እዩ ዝብል ዘሎ። እግዚኣብሔር ስሙ ይመስገን። ኣሜን። ስለዚ ኣሕዋተይ፣ ጸሎት ሓደ ስፍራ መቃለሲ እዩ። መንፈሳዊ ውግእ ሓደ ስፍራ መቃለሲ እዩ። ስራሕና ሓደ ስፍራ መቃለሲ እዩ። ምዕባይ ቆልዑ፣ ጸሎት፣ ኩሉ እዚ እንታይ እዩ? ስፍራ መቃለሲ። እግዚኣብሔር ስሙ ይመስገን። ኣብቲ ስፍራ መቃለሲ እግዚኣብሔር ዝሃበና፣ ከምቲ ሕጉ ጌርና፣ ከምቲ ቃሉ ጌርና ንጽሊ እንተዘይሊና፣ ሶሪ፣ ንዓዪ እንተዘይሊና ኸይና፣ ንቃለስ እንተዘይሊና ኸይና፣ ኣኽሊል ዓወት ኣብኡ ኣይንረክብን ኢና። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ስለዚ ንሰብኡት እንታይ ዝብሎም ዘሎ መስለኩም? ብዘይ ኩራን ውልውልን ቅዱሳን ኣእዳው ኣልዒሎም። እተን ኣእዳው ክለዓላ ከለዋ እንታይ ይብሎም ኣሎ? ብዘይ ኩራን ውልውልን ይለዓላ እዩ ዝብሎም ዘሎ። እግዚኣብሔር ስሙ ይመስገን። ኣብቲ ስፍራ መቃለሲኦም ኮይኖምሲ ኩራን ውልውልን ሒዞም ኣየልዕልዎ እቲ ኢዶም እዩ ዝብል ዘሎ። ምክንያቱ እቲ ዝወላወል ክልተ ዝልቡ ካብ ኣምላኽ ገለ ኣይቅበልን እዩ። እንተ ተወላዊሎም ኣልዮም ኮይኖም 100 ግዜ የልዕልዎ ኢዶም ኣይክቕበሉን እዮም። ጽሑፍ ክፈርስ ኣይከኣሎን እዩ። ኩራ ሰብኣይ ከኣ እንታይ ኣይገብርን ኢልዎ? እግዚኣብሔር ስሙ ይመስገን። ናይ እግዚኣብሔር ጽድቂ ማኒፈስት ኣይገብርን እዩ። ስለዚ እዚአን ክልቲአን ኣቮይድ ይግበርዎ ናብቲ ስፍራ መቃለሲ ናይ ጸሎት ክቃለሱ ከለዉ። ክብሪ ንኣምላኽ ይኹን። Isn't it wonderful? ኣምላኽ ስሙ ይመስገን። ቅድሚ ምጽላይካሲ መጽሓፍ ቅዱስ ብዛዕባ ጸሎት እንታይ እዩ ዝብል? What's hindering my prayer according the scripture ክትብል፣ እንታይ ኮን ይኸውን ንጸሎተይ ዝዓግቶ ዘሎ? ኣበይ እየ ሚስ ገይረ ዘለኹ ክትብል፣ እግዚኣብሔር ስሙ ይመስገን። ድሓር ንመንፈስ ቅዱስ እናሓተትካዮ ከለኻሲ ብዛዕባ ሓደ እዋን ንሓደ ሓውኻ፣ ንሓደ ሓብትኻ፣ ንሓደ ጎረቤትካ፣ ንሓደ መሳርሕትኻ ዝበደልካዮ ነገር መንፈስ ቅዱስ ርትዒ ክህበካ ከሎ፣ Isn't it a blessing? እግዚኣብሔር ስሙ ይመስገን። ስለዚ ኢና ካብ መንፈስ ቅዱስ ሓገዝ ዘለና። ኣምላኽ ስሙ ይመስገን። ክብሪ ንጎይታ ኢየሱስ ይኹን። ኣሜን። ስለዚ ሓደ ካብቲ ዝሃበና ስፍራ መቃለሲ ኸኣ እዚ፣ ኣምላኽ ይመስገን። That's why ሓደ ግዜ ንጎይታ እንታይ ኢሎሞ እቶም ደቂ መዛሙርቲ መጺኦም፣ ከምቲ ዮሃንስ ክጽሊ ካብ ቦታ ጸሎት ምስ ተመለሰ፣ ከምቲ ዮሃንስ ንደቂ መዛሙርቲ ምጽላይ ዝምሃሮም ጸሎት መሃረና እዩ። ዋይ ጸሎት መሃረና ኢሎሞ። ምኽንያቱ ክጽሊ ሓዲሩ ክመጽእ ከሎ ብዘሎ ዓዲ ይእከብ እሞ ኩሎም ይፍወሱ፣ ኩሎም ይጸናንዑ። እታ ምስጢር ኣብታ ጸሎት እያ ዘላ። ስለዚ እንታይ ኢሎሞ? ምጽላይ መሃረና ኢሎም። And he taught them great lesson on prayer። እግዚኣብሔር ስሙ ይመስገን። ክብሪ ንእግዚኣብሔር ኣምላኽ ይኹን። ስለዚ ኣሕዋተይ፣ ሎሚ ኸ ኣብቲ ኣምላኽ ዝሃበና ስፍራ መቃለሲ ከመይ ጌርና ንቃለስ ኣለና? ሓንቲ ኣርእስቲ ብዛዕባ እዚ ክዛረብ እየ እሞ ብኣ ክውድእ። ኣምላኽ ይመስገን። መን እዩ ነዊሕ ዕድመ ዝምነ ኸባና? እስከ ነዊሕ ዕድመ ትምነዩ? መቸም ኢዱ ታሕቲ ዝገብር ተልዮ ኮይኑ ሕጂ፣ እወ፣ እግዚኣብሔር ስሙ ይመስገን። ነዊሕ ዕድመ ዘይደሊ የለን፣ ኣምላኽ ይመስገን። ኣሜን። ካብቲ ንደልዮ ኣምላኽ ይባረኽ። ወ ሕልፍ ክትብል ከለኻ እዘን ዕድመ ናብ 20ታት፣ ናብ 30ታት፣ ድሓር ናብ 40ታት ዘርባዕባዕ እናበልካ ተፍርሃካ ዶ ኣይተፍርሃካን እዩ? ድሕሪኡ እንታይ ኢኻ ትደሊ? ነዊሕ ዕድመ ክጸግብ እየ፣ እግዚኣብሔር ስሙ ይመስገን። ሓደ ካብቲ ኮንፌሽን ተገዲስካሉ እካ ኣይትፈልጥን ኢኻ። ያንገ ከለኻ ነዊሕ ዕድመ ክጸግብ እየ ገለ መለ ትኣርግ እውን ኣይመስለካን እዩ። ድሓር ግና እንታይ ትብል? ነዊሕ ዕድመ ክጸግብ ኢኻ ትብል ትጅምር። ኣምላኽ ይባረኽ። የስ፣ ኩላትና ንደልዮ። እግዚኣብሔር ከኣ ክህልወና ይደልዮ። ኣሜን። በቃ ኣምላኽካ ፍታዊ እዩ። ኣምላኽ ይመስገን። ነዊሕ ዕድመ ከጽግበና ፍታዊ እዩ። ዕድመ ጥራይ እኮ ኣይኮን፣ ብጥዕና፣ ብሰላም፣ ብዕረፍቲ። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። መን እዩ ኸ ጽቡቕ ጥራይ፣ ጽቡቕ ዘይደሊ ብህይወቱ? ኩላትና ንደሊ ኢና። ኣሜን። በቃ ጽቡቕ ጥራይ ኢና ንደሊ ብህይወትና። ኣምላኽ ስሙ ይመስገን። እዚአን ብጸሎት ድየን ዝመጻ? ጸሊና፣ ጾይምና፣ ብምንታይ እየን ዝመጻ እዚአን? እንታይ ኢሉ መጽሓፍ ቅዱስ ብዛዕባ እዚ ነገር እዚ? ኩላትና ንደልዮ ካብ ኮና፣ ኩላትና ንምነዮ ካብ ኮና፣ ነዊሕ ዕድመ፣ ጽቡቕ መዓልታት ኩላትና ንደልዮ ካብ ኮና፣ መጽሓፍ ቅዱስ ብዛዕባ እዚ ነገር እዚ እንታይ ኢሉ? ትፈልጡ ዲኹም ኣሕዋተይ? ናብቲ ኤፌሶ ምዕራፍ 6 ቅድሚ ምኻደ፣ ኣቨሬጅ ኤጅ ናይ ጃፓናውያን ካብ 80 ክሳብ 85 እዩ። ዝበዝሑ ጃፓናውያን በቃ ቅድሚ 85 ገለስ ኣይሞቱን እዮም። ኣብ ጃፓናውያን ተዓዊትሎም እወ። ኣብ ጃፓናውያን ንቡር ኣይኮነን ኣብ 50ታት ኣብ 70ታት ኣንለስ ብሱሳይድ። ንቡር ኣይኮነን፣ ልሙድ ኣይኮነን እዩ። ደቂ 100 ዓመት ምርኣይ ኣብ ጎደናታት ጃፓን ቨሪ ኮመን እዩ። ምስ ጥዕንኦም ገሊኦም ምርኩሶም ሒዞም፣ ገሊኦም ብእግሮም እናኸዱ። እቲ ዘገርም ግና 100 ዓመት ገይሮም ከለዉ በቲ ፕሮፌሽኖም ዝሰርሑ መቑፀሪ ይብሎም ኣብ ጃፓን። What is the secret? ሓደ ግዜ ሓንቲ ስእሊ ነይራ፣ ኣይደን ጠፊኣትኒ እምበረ፣ ገላፂ ስእሊ እያ። በዓል ዑመር ኣልበሽር ናይ ሱዳን ፕሬዚደንት፣ እቶም ፎሬን ኣፌርስ ናቱ ዝነበረ እንታይ ይገብሩ መስለኩም? እቶም ኣብ ዓዲ ሽማግሌታት ዘለዎ ዓዲ ኸይዶም ንሶም ኣብ ኮራሲ ኮፍ ኢሎም፣ እቶም በዓል ዑመር ኣልበሽር እቲ በዓል ጣሃ ድዮም ነይሮም፣ እቶም ፎሬን ኣፌርስ ንሶም ዝርከብዎም ኣብ ኮራሲ ኮፍ ኢሎም፣ እቶም ሽማግሌታት ዓዲ ከዓኒ ተንኮባ ገይሮም፣ እዚኣ ናይ ቤን ዓምር ተንኮባ ገይሮም ኣብታ ታሕቲ ኣንፂፎም። እቶም ዝመኽሩ ዘለዉ ኣብ ታሕቲ ዘለዉ እዮም። እቶም ምኽሪ ዝቕበሉ ዘለዉ ከዓ እንታይ እዮም? ኣብ ላዕሊ ዘለዉ እዮም። እቶም ሽማግሌታት ዓዲ እዮም፣ እቶም መራሕቲ እዮም። ዓበይቲ ምዃኑ ኣረገውቲ ምዃኑ ርኡይ እዩ። እቶም ከዓኒ ኣብ ደሓን ዕድመ ከም ዘለዉ ስቲል ግና ንሶም ኣብ ታሕቲ ኮፍ ኢሎም፣ እቶም ከዓኒ ኣብ ላዕሊ ኮፍ ኢሎም። ኣብ ጃፓናውያን ባህሊ ግና ከምኡ ኣይኮነን እዩ። እቲ ፕሬዚደንት ወይ እቲ ፕራይም ሚኒስተር እንተ ደኣ ኣብ ሓደ ቦታ ሃልዩ ኮይኑ፣ ሓደ ሽማግለ ከዓ እንተ ደኣ መፂኡ፣ እቲ ዝኸበረ ቦታ ንመን እዩ ዝወሃቦ? ንሽማግለ እዩ ዝወሃቦ። ናይ ጃፓናውያን ከዓ ስእሊ ነይራ። እቲ ፕራይም ሚኒስተር ዝነበረ፣ እቲ ብጣዕሚ ንፉዕ ፕራይም ሚኒስተር ዝነበረ፣ ንሱ ኣብ ታሕቲ ኮፍ ኢሉ እግሩ መሳቒሉ፣ እቶም ዓበይቲ ከዓኒ ኣብ ኩርሲ ኮፍ ኢሎም እናሰምዖም ከላ፣ ክልተ ኣንጻር ስእሊ ኢሎም። ጃፓናውያን እንታይ ኣታ ምስጢሮም? ባይ ዘ ወይ፣ ቅድሚ 13፣ 17 ዓመት፣ 2008 ሓደ ኡጋንዳዊ ነይሩ ኣብ ጃፓን ሚሽን ዝነበሮ። እንታይ ክብል ሰሚዐ ኣለኹ መሲልኩም? 0.0 ገለ እዩ እቲ ብዝሒ ክርስትና ኣብ ጃፓን። 1% በፂሑ ድዩ 2% በፂሑ ኣይፈልጥን ሕጂ። ግናኸ ሓደ ካልቸር ኣለዎም፣ ሓደ ሩል ኣለዎም ንዓቢ ምኽባር፣ ንወለዶም ምኽባር። ኣብ ጃፓናውያን ኣቦኻን ኣዴኻን ምኽባር ካልቸር እዩ። እግዚኣብሔር ስሙ ይመስገን። ንዓቢ ምኽባር ካልቸር እዩ። እቲ ሕጊ ንኣምላኽ ወላ ዘይፈልጦ ኮኑ ሰምሲ ሕጊ ኣምላኽ እዩ። ካብ ኣፍ ኣምላኽ ከዓ ወፂኡ ንዝኾነ ይሰርሓሉ፣ ንጃፓናውያን ይሰርሓሎም። እግዚኣብሔር ስሙ ይመስገን። ኣይገርመኩምኒ? ስለዚ ዕድመ ጸጊቦም ጃፓናውያን ሞቱ። ኣብ መጽሓፍ ቅዱስ ካ ከም ዝብል እንተሎ እንተሰሚዕካዮም ኣይርድኦምኒ፣ ኣበይ መን እዩ መጽሓፍ ቅዱስ እዮም ዝብሉ። ግናኸ ነቲ ሕጊ ኣምላኽ ስለ ዝገበርዎ ኣብኦም ይሰርሓሎም። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ከመይ ከዳ ኣባና ዘይሰርሕ? ኤፌሶን 6 ከምዚ ኢሉ፣ ምዕራፍ 6 ምዕራፍ 2 ሒዝኩም ኣለኹም። እስከ ኩልኹም ትኽዝ ዝበለ እንተልዩ ኮይኑ ተንክፍዎ ኢኹም። ኣሜን። ከይትሓልፎ እዚኣ። ክብሪ ንኣምላኹን። ጣዋኹም ዘሎ ትኽዝ ዝበለ ንቕንቕዎ። ፍቕዲ 2 ክነንብባ ኢና። እንታይ እያ ትብል? በዚ ዘለዉ ጥራይ እዮም ሰምዑን ጸኒሖም ማለት እዩ። እስከ ኩላትና እስከ ዓው በሉ፣ ዓው በሉ። መቸም ኣቦን ኣደን ዘይብሉ የብልናን ኣብዚ። ብመንፈስ ዝተወለደ ኣለና ድዩ? ኣለና ድዩ ብመንፈስ ዝተወለደ? የለን። ሓቀይ? እግዚኣብሔር ስሙ ይመስገን። ኣቦኻን ኣዴኻን ኣኽብር። ንመን ንመንን? ነቶም ኣመንቲ ኣቦኻን ኣዴኻን ኢሉ። ኣቦኻን ኣዴኻን ኣኽብር፣ ጽቡቕ ክኾነልካ። ዋው፣ what a promise! ጽቡቕ ክኾነልካ፣ ኣብ ምድሪ እውን ዕድሜኻ ክነውሕ። ኣበይ? ኣብ ምድሪ ዕድሜኻ ክነውሕ። እዚ ተስፋ ዘለዎ ጽቡቕ ትእዛዝ እዩ። ደስ ኣይብለኩምኒ? እዚ ተስፋ ዘለዎ ጽቡቕ ትእዛዝ እዩ። ድሕሪኡ ነቶም ኣቦታት ተዛሪቡ። ሎሚ ግን ብዛዕባ ኣቦታት ኣይኮንኩን ዝዛረብ፣ ብዛዕባ ዝተወለዱ፣ ብዛዕባ ናይና ንዛረብ። ኣሜን። ክብሪ ንኣምላኽ ይኹን። ስለዚ እንታይ እዩ ዝብል ዘሎ? ነዊሕ ዕድመ ተስፋ ዘለዎ ጽቡቕ ትእዛዝ እዩ። ነቦኻን ኣዴኻን ምኽባር መዓልታትካ ዘጸብቕ እዩ። መዓልታትካ ዘንውሕ እዩ። ክንደይ ኮ ንኸውን መዓልቱ ዘሕጸረ ነቡኡን ኣዲኡን ብዘይምኽባሩ? ክንደይ ኮ ንኸውን መዓልታቱ ዘኽፍአ ነቡኡን ኣዲኡን ብዘይምኽባሩ? It never requires ከምዚ ዓይነት ባህሪ እንተልይዎም ኮይኑ፣ ከምዚኦም ዓይነት ሰባት እንተ ደኣ ኮይኖም፣ እዝን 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 እንተ ደኣ ኣማሊኦም፣ ኣኽብርዎም፣ ተኣዘዝዎም። እዚ እንተዘየሎ ኮይኑ ግና የለን። ኣቦኻን ኣዴኻን፣ እግዚኣብሔር ስም ይመስገን፣ ኣኽብር። ዕድሜኻ ኸ ክነዊሕ፣ እግዚኣብሔር ስም ይመስገን። ናይ ብሓቂ ዝብለኩም ዘሎ ኣሕዋተይ፣ ሓደ ካብቲ ዘቤስት ነገር ነዞም ደቅና ክንገብሮ እንኽእል ነገር ተዳሃልዩ ኮይኑ፣ ንወለዶም ከኽብሩ፣ እዚ ናይ ኣምላኽ ሓሳብ፣ ናይ ኣምላኽ ኣእምሮ ከነስርጸሎም እዩ። እግዚኣብሔር ስም ይመስገን። ንምንታይ? መዓልትታቶም መታን ክጽበቕ፣ ነዊሕ ዕድመ መታን ክወርሱ። እግዚኣብሔር ስሙ ይመስገን። ኣሜን። ነቦኦምን ኣዲኦምን ፎር ግራንትድ ከይወስድዎም፣ ንወለዶም በቃ ፎር ግራንትድ ኣብ ኢዶም ስለ ዘለዉ ገለስ በቃ ወላ ሓንቲ ገይሮም ከይቆጽርዎም። ካብ ብሕጂ ንወለዶም ምኽባር፣ እግዚኣብሔር ስሙ ይመስገን፣ ራይት ዝኾነ ኣቲቱድ ነቦኦም ነዲኦም ክህልዎም ከነምህሮምኒ ከነስርጸሎምን፣ እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ሓደ ካብቲ ንገብረሎም ዝዓበየ ነገር እየ ዝብለኩም ዘለኹ። እንተ ደኣ እዚኣ ከነርእዮም እንተ ደኣ ክኢልናሲ፣ they are blessed። እግዚኣብሔር ይባረኽ። መዓልታቶም ምንዋሕ ውሑስ፣ ጽቡቕ ምዃኑ ከዓ ውሑስ። እግዚኣብሔር ስሙ ይመስገን። That's why ኣብ ብሉይ ኪዳን መጽሓፍ ቅዱስ ከምኡ ኢሉ ኣሎ። ኣብ ዘዳግም 5፣ ኣብታ እግዚኣብሔር ኣምላኽካ ዝህበካ ምድሪ ዕድሜኻ ምእንቲ ክነውሕ፣ ምእንቲ ክጽብቐልካ እውን፣ ከምቲ እግዚኣብሔር ዝኣምላኽ ዝኣዘዘካ ኣቦኻን ኣዴኻን ኣኽብር። እግዚኣብሔር ስሙ ይባረኽ። ተስፋ ዘለዎ ጽቡቕ ትእዛዝ እዩ ኢልዎ ኣሎ። ኣምላኽ ይባረኽ። ክብሪ ንጎይታ የሱስ ይኹን። ኣብ ዘዳግም እየ ዘንብብ ዘለኹ። ካበይ እየ ግን ጀሚረ ዘለኹ? ኣብ ኤፌሶን እዩ። ኣቦኻን ኣዴኻን ምኽባር ኣብ ብሉይ ኪዳን እዩ ዘሎ ከይትብሉና ሓደራኹም። መጽሓፍ ኤፌሶን ኣብ ሓድሽ ኪዳን እዩ ዘሎ። እግዚኣብሔር ስሙ ይመስገን። ንዓና ኢኻ ተጻሒፉ፣ ኣምላኽ ስሙ ይመስገን። Isn't it wonderful? ኣምላኽ ይመስገን። ትፈልጡ ዲኹም ኣሕዋተይ፣ ትማሊ ምስ ገለ ኣሕዋት ትዛረብ ነይረ። ሓደ ካብቲ ዝገበርናዮ መስኣብ ኣብ ፔንተኮስታል እንታይ ምዃኑ ትፈልጡ ዲኹም ኣሕዋተይ? ጎይታ ምስ ተቐበልና ንወለድና ኣኽብሮት ምቕናስና እዩ። ኣብ ልዕሊ ወለድና ዝነበረና ኣኽብሮት ምጉዳል እዩ። So many born again believers, they were mess up። እነግረኩም ኣለኹ ኣሕዋተይ። ከም ጅግንነት ተቖጺሩ፣ ኣደይ ዕጣን ዓጢና ቡን ክትገብር ከላ፣ ዕጣን ገለ ጌራስ ነቲ መበኮርያ ከምዚ ገይረ፣ ነቲ ፈነጅል ነቱን ቡንን ብእግረይ ገይረ ደንኪለዮስ ይምስከር ኣብቲ ኣባይቲ። So shameful። ንብዙሓት ሰባት ከዓኒ በዚ ነገር እዚ ዓንቂፍና። እዛ እምነትኩም ንወለዲ ዘይተኽብር ድያ? እታ ትምህርትኹም ከመይ እያ ዝብሉ ስድራ ቤታት ሒደት ኣይነበሩን። ዝዓንቀፍናዮም ሒደት ድዮም ኣይኮኑን? ሒደት ኣይኮኑን። I'm telling you። ሰኣን ኣካይዳና ዝኸሰርናዮም ወይ ከዓ ናይ ምድሓን ግዜኦም ክንዲ ቀልጢፉ ዝኸውን ዘደናጎናዮም ሒደት ኣይኮነን። መጽሓፍ ቅዱስ ኣብ ጢሞቴዎስ ከምዚ ኢሉ ኣሎ። ጢሞቴዎስ ንገንጽል። ሓደ እኳ፣ ቀዳማይ ጢሞቴዎስ 5:8፣ ሓደ እኳ ነቶም ናቱ፣ ሓደ እኳ ነቶም ናቱ፣ ምናዳ ግና ንስድራ ቤቱ ዘይሓሊ። ሓደ እኳ ነቶም ናቱ፣ ምናዳ ግና ንስድራ ቤቱ ዘይሓሊ እንተሎ፣ እምነት ዝኸሓደ። ዋው፣ ሓያል እዩ እዚ ቃል እዚ። ሕጂ ኣብዚ ስፍራ መቃለሲ እዚ ምስ ወለድናስ ከመይ ጌርና ንቃለስ ኣለና? ንዋ ኣሕዋተይ፣ እንተ ደኣ ብሓቂ ኣኽቢርኩሞምን ተኣዚዝኩሞምን ብኣኹም ልቦም ተሓጒሱ እንተ ደኣ ነይሩ ኮይኑን፣ እግዚኣብሔር ስም ይመስገን፣ ደስ ዝብለኒ ከጣቕዓልኩም፣ ኣኽሊል ዓወት ኣለኩም በዚ ክብለኩም። ግናኸ ከምኡ እንተ ዘይኔርኩም ኬንኩም፣ ከምኡ እንተ ዘይኔርክን ኬንክን፣ ነቦኹምን ነዴኹምን ተጉህዩ ኔርኩም እንተ ደኣ ኬንኩም፣ ብኣኹም ከኣ እንተ ዘይተሓጎሱ ኔርኩም፣ ፕሊስ፣ እንተ ደኣ ብህይወት ኣልዮም ኮይኖም፣ you have time, say them sorry። ሕተትዎም። ኣደ ብዙሕ ግዜ የጉህየኪ፣ ኣቦ ብዙሕ ግዜ በዲለካ የጉህየካ እየ። ምሕረት ግበረለይ። እንተ ደኣ ኣብ ጥቓኹም ኣልዮም ኮይኖም ኣብ ብርኮም ወዲቕኩም፣ it's a blessing። መዓልታትኩም ክጽብቕ እዩ። ዓመታትኩም ክነውሕ እዩ። እግዚኣብሔር ኣይዕሾን እዩ። ሕጂ 100 ዶላር ስለ ዝሰደድኩምሎም እግዚኣብሔር ኣምላኽ ሃብኪ እዛ ጓለይ ስለ ዝበሉኻ፣ no፣ እግዚኣብሔር ኣይዕሾን እዩ። And you knew ከዓ ተጉህዋ እንተ ደኣ ኔርካ ኬንካ፣ ትሕዝን እንተ ደኣ ኔርካ ወለድኻ። እዚኣ ስፍራ መቃለሲ እያ። Let me tell you ኣሕዋተይ፣ ኣነ ኣብ ኤርትራ ከለኹ ወላ ሕጂ እውን ሓደ ካብቲ ኣብ ኣገልግሎት ቅድሚ ሰብ ኣብ መንፈሳዊ ኣገልግሎት ኣብ ቤተክርስትያን ምምፅኡ ሓደ ካብቲ ቸክ ዝገብሮ ምስ ወለዱ ብዛዕባ ዝነበሮ ዝምድና እዩ። He had to correct። ምክንያቱ ኣገልግሎት ኣብ ምንታይ እዩ ዝጅምር? ኣብ ቤትና እዩ ዝጅምር። ምስ ወለድና እዩ ዝጅምር። ብርሃንና ቅድም ኣበይ እዩ ዝበርህ? ኣብቲ ንሰብኮ ቦታ ኣይኮን፣ ኣብቲ ንውዕሎ ገዛ እዩ። ስለዚ ነቶም ዘገልግሉ ቅድም፣ ቅድሚ ነቲ ማሕበር ክመፅኦም ምስትንባሮም፣ ነዚ ኩሉ ቅድሚ ምስትንባሮም ቅድም እንታይ ይብል? ነታ ቤቶም እንታይ ግበርዋ? ስለዚ እቲ ኣገልግሎቶም ኣበይ እያ ትጅምር? ኣብ ቤቶም እያ ትጅምር። እግዚኣብሔር ስም ይመስገን። ስለዚ ስብከቱ፣ ስብከታ ኩሉ ብሰበይቱ ብሰብኣያ ይሓልፍ፣ ብደቁ ይሓልፍ። እግዚኣብሔር ስም ይመስገን። ክብሪ ንኣምላኽ ይኹን። The same ብወለድና ከዓኒ። እዚኣ እግዚኣብሔር ዝሃበና ፕላትፎርም እዩ። ኣምላኽ ይባረኽ። ስለዚ ኢና ነቶም ደቅና ዝዓበየ ፌቨር ንገብረሎም እዚ እዩ ዝብለኩም ዘለኹ። እዚኣ ቸክ ክገብር። And let me tell you ኣሕዋተይ፣ ዝበዝሐ ግዜ ከዓኒ ብዙሓት ቅዱሳን ምስ ኣዲኦም ምስ ኣቦኦም ከቢድ ነገር ጸንሖም። ሓንቲ መዓልቲ ቁሊሕ ኢልኒ ይፈልጥኒ እዩ፣ ሓንቲ መዓልቲ ርእኒ ይፈልጥኒ እዩ፣ ሓንቲ መዓልቲ ከምዚ ገይርለይ ኣይፈልጥኒ እዩ። መረረ ጓሂ ዘለዎ እዩ። ድሕሪኡ ኮፍ ኣቢለ ብዛዕባ እዚ ነገር እዚ የረድኦም። ዘን ኣብ ልቦም ይምለሱ። ቅድም በዚ ነገር እዚ ምስ ሓሳብ ኣምላኽ ይዕረቑ። ድሕሪኡ ናብ ወላዲኦም ይኸዱ፣ ናብ ወላዲቶም ይኸዱ። ትፈልጡ ዲኹም ኣሕዋተይ፣ እግዚኣብሔር ብዘገርም መንገዲ ንወለዶም ናብ ወንጌል ከምጽኦ ርእየ ኣለኹ። ሓደ ግዜ ሓደ ሓው ካብ ኣዲኡ ሰጊጋቶ፣ ብወንጌል ሰጊጋቶ፣ ኣብቲ ዝነበርኩሉ ቤት፣ ኣእምሮ ይፈልጦ እዩ፣ ኣብኡ መጺኡ። ድሓር ብወንጌል ተሰጊጉ ስለ ዝተባህለ፣ በቃ ብወንጌል ተሰጊግካ ኩሉ እዩ ዝድንግጸልካ፣ ኩሉ እዩ ዝሕግዘካ፣ ኩሉ እዩ ኣጆኻ ዝብለካ። እቲ ኣሕዋትካ መዓት ምጽንናዕ እዮም ዝቡኻ። ድሓር ነቲ ሓው ሓቲተዮ። ቀሪበ ክሓቶ ምስ ጀመርኩ ግና ኣዲኡ ብወንጌል ኣይኮነትን ሰጊጓቶ፣ ኣዲኡ ብወንጀል እያ ሰዲዳቶ። ካብቲ ገዛሲ በቃ ብወንጀል እዩ ተሰጊጉ። እዚ ሰብ እዚ ሓደ ኣዲኡ፣ ሓደ ወዳ ነዲኡ እዩ። ኢማጅን፣ ሓደ ነዲኻ ሰብዎ እሞ ካልኣይካ ከይህሉ ብገለ መፂኡ መፀናንዒ ከይከውን ሓደ እዩ። ሓደ ብሓዲኡ ከዓኒ ድሕሪ ጎይታ ምቕባሉ ነጢሩ ይኸይድ፣ ኣብ ሓዳር ጸሎት ሓድር። እቲ ማይ ምውራድ ዝሕግዛ ዝነበረ ገዲፍዎ፣ እቲ ካብ ስርሓ ዝሕግዛ ዝነበረ ገዲፍዎ፣ ፋሉል ተቐይሩ። ኣበይ ጸኒሕካ እንተበለቶ ቸርች ጸኒሐ፣ ኣበይ ጸኒሕካ እንተበለቶ ፕሮግራም ጸኒሐ፣ ኣበይ ጸኒሕካ ምስ ኣሕዋት ጸኒሐ፣ ኣበይ ጸኒሕካ ጸሎት ጸኒሕና፣ ኣበይ ጸኒሕካ ፕሮግራም ጸኒሕና፣ ኣበይ ጸኒሕካ ኣብ ከምዚ ጸኒሐ፣ ሃበስ ቀደስ በዚሕዎ። ሕጂ ሃልዩ ኣይሃልዩን ወላ ሓንቲ ትርጉም የብሉን እዚ ኢላ ኪድ ኢላቶ። ንሱ ኸዓ እንታይ ዝብል ዘሎ? ብወንጌል ተሰጊጉኻ እቶም ኣሕዋት እንታይ ገይሮም ኣሎ? ኣማዕቂቦም ኣሎ። ድሓር ነዚ ሓው እዚ ጽቡቅ ገይራ ረደዮ። ንእሸይን ሰማዕ ልብን ከዓ ነይሩ። ኣምላኽ ይባረኽ። ኣሜን። He was so sweet። ድሓር እሞ ኣነ እየ ተጋግየ ዘለኹ ሓረግ ኢልኒ። ወይ ኢለ ንስኻ ኢኻ ተጋጊኻ ዘለኻ ኢለዮ። ኣብነተይ ከዓ ኣምፅኤሉ። ወለደይ ባይ ዘ ወይ ድሕሪ ጎይታ ምቕባለ ከይዶም ቤት ፍርዲ ከይዶም ኣብ ምምሕዳር ከይዶም ኣብ ኩሉ ከይዶም ማለት ቤት ትምህርቲ ገለ ሃይ ስኩል ተማሃራይ ነይረ። ኣይወድናን ኢሎምስ ኦፊሻል ፈሪሞም ካብቲ ሊስቶም ኣልዮም እዮም። ሕጂ ዝወዓልክዎ፣ ዝተመከርክዎ፣ ዝሓለፍክዎ እየ ዝነግረኩም ዘለኹ። ናይ ልበይ መልእኽቲ እዩ። With all that፣ with all that እየ ዝብለኩም ዘለኹ። ኣብ ገዛ ከይኣቱ ተኸልኪለ። ኣነ ንእሾ ወዳይ ኣነ ደይ ኣኽር ለበን እየ፣ ሕሳስ ልደ እየ። እንታይ እየ ዝብሎም? እቶም ኣሕዋተይ ኣብዛ ገዛ ከይትኣቱ ኢሎምኒ። ድሓር እንታይ ኢሎም? ኩልኹም ዓበይቲ ኢኹም ኢልዮም። ኣደይ ከዓ ዓባይ ኣብ እርግናኣ ዝወለደትኒ እያ። ኣነ እየ ከዓ ዝሕግዛ፣ ኩሉ ስራሕ ገዛ ዝሕግዛ። ንስኹም ከዓ ኣይትሕግዙዋን ኢኹም፣ ናብራኹም ጌርኩም ኣለኹም። ካልእ ይትረፍ መፅየ ክሕግዛ እየ ኢለ። ተሰጒግካ ነብቲ ገዛ ከይትኣቱ ተባሂለ። ኣብዚኣ ገዛ ምእታው ገዛይ ከዓ ስለ ዝኾነ፣ ኣብዚኣ ገዛ ምእታው ዝኸልኣኒ ኣብቲ ኣፍ ደገ ጽንሓኒ ኢለዮም። ዘይረሃቦም ኣይመፁን። ተሰጒጎ ከለኹ ገዛ መፅየ ብምሉእ ስራሕ እየ ስራሕ። I'm so proud of her። እግዚኣብሔር ስሙ ይመስገን። You have to be so happy from where you came። ሓቀይ እንደ ኣደይሲ ፃዕራም ሰበይቲ እያ። መዓት ግጥሚ ነይርኒ ንዓ። She was so unique። መጎጎ እያ ትሰርሕ። ፃዕሪ ዘለዎ ስራሕ እዩ። መዳፈና ኣብቲ ከይደ ከምፅኣላ ኣለኒ፣ ጒላ ከይደ ከምፅኣላ ኣለኒ። ኤቭሪቲንግ ዘድልያ ዘበለ ብምሉኡ የዳልዎ። ፈልጡ እቶም ኣሕዋተይ፣ እዚ ኩሉ ምስ ኣዳለኹ ወላ ብላዕ ስተ ከማን ኣይብሉን እዮም፣ ማይ ከማን ኣይህቡንን እዮም። ነታ እግረይ ካብታ ባስካ ልዕል ኣቢለ ተሓፂበ ጥራይ ዝወፅእ። ኣብታ ዝቕመጠላ ዝነበርኩ ምስ ቅዱሳን ኣሕዋት ኣብኣ እያ ዝኸይድ። እቲ ብርሃን ካብኡ ከይበርህ ሰይጣን እዩ ዝሰጎካ ዘሎ። እንተሰጎጉኻ ንወለድኻ ከይትእዘዝን ከይተኽብርን እንታይ ይኽልክለካ? And finally, I want my family። እግዚኣብሔር ካ ቃል ሂብኒ። ካብ ወለድኻ ሓደ ጎይታ ከይፈለጠ ከም ዘይሞት ጎይታ ቃል ሂብኒ። ፈልጡ እዮም ኣሕዋተይ፣ ኣቦይ ጎይታ ተቐቢሉ ኸይዱ፣ ኣደይ ጎይታ ተቐቢላ ኸይዳ። እግዚኣብሔር ስሙ ይመስገን። Simple blessing። እግዚኣብሔር ስሙ ይመስገን። ትጽሊ ዶ ምሳይ እንተብልኳስ፣ እወ ጽሊ። እግዚኣብሔር ስሙ ይመስገን። ሳላ ቴሌፎን። It's a blessing። መወዳእታ ክስጎ ከለኹስ እንታይ ኢለያ? ኣደይ ኢለያ። እዚ ኩሉ ምሳኻ ክነብር ከለኹስ ዝበደልኩ ኩሎ ድዩ ኢለያ። ምክንያቱ ኣይነው እታ ናይ መወዳእታ ካብ ገዛ ክሰጉኒ ከለዉ ካልኣይ ግዜ ክብታ ቤተይ ከም ዘይምለስ እታ ዕድልካ ከም ዘይረኽባ እፈልጥ ነይረ። እንታይ ኢላ ትመስለኩም? ሓረጎት ወደይ ከም መልኣኽ ኣምላኽ ንጹህ ኢኻ ኢላትኒ። ብዘካ እዛ ጴንጠ ምዃንካ ካብ ትውለድ ሓንቲ መዓልቲ ረኺበልካ ኣይፈልጥን ኢላትኒ። I respected them. I honored them. ኣሕዋተይ ምስክር እየ። ምርቓ ናይ ወለዲ is not easy። ኣሜን። Seven times ካብ ሞት ወፂአ እየ። ኣበል እዩ ዝነብሮ ዘሎ ንዓይ። It's a blessing from your family። ነዊሕ ዕድመ ፖርሽን ናተይ እዩ። I don't need to pray for it. I don't need to seek about it። ፖርሽን ናተይ እዩ። ኣምላኽ ይባረኽ። ኣሜን። ስለዚ እዚ ሓው ሽዑ ናብ ኣዲኡ ኸይዱ። ትፈልጡ ዲኹም ኣሕዋተይ፣ ድሕሪ ዓመት ኣይመለን ነዲኡ ናብ ወንጌል ኣምፂዋ። ነዲኡ ናብ ወንጌል ኣምፂዋ። እዚ ናተይ ምስ ነገርኮ፣ ባእ ማማ ደኣ ተወሳኻ ከምዚ ናይ ኣዴኻ ዘይኮነ ትብለኒ። ዋ ነዴኻ ደኣ ሓያል እያ ነይራ ሓረግ ሓወይ ይብለኒ። ማማ ደኣ መሽክን እንዳ ብርኽቲ እንድያ ብለኒ። ንእሽተይ እያ ትደሊ ብለኒ። እታ ንእሽተይ ከዓ ምኽኣላ ስኢኑ። ኣመኽኒ ብወንጌል ከዓ ገዲፍዋ ይኸይድ። ድሓር ግና ነዲኡ ከሲቡ። ኣምላኽ ይባረኽ። ክብሪ ንጎይታ የሱስ ይኹን። And let me tell you፣ በዚኣ ከዓ ዓፅዩ ኣምላኽ ይመስገን። የሱስ ምስ ተጠምቀ ብኡብኡ ካብ ማይ ወፀ፣ እንሆ ኸዓ ሰማያት ተኸፍተ፣ መንፈስ ድማ ከም ርግቢ ወሪዱ ኣብ ርእሱ ተቐመጠ። እንሆ ድማ ብኡ ዝሰመርኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ ወፀ። እንታይ ዝብል? እንታይ ዝብል? ሓቲትኩም ዶ ትፈልጡ? የሱስ ሲ ስቲል ኣገልግሎት ኣይጀምርን ኣሎ። ይጅምር እዩ ዘሎ፣ ኣብ ኢንትሮዳክሽን እዩ ዘሎ። ገና ብማይ ምስ ተጠሚቑ ኣሎ። ኣብ በረኻ ከይዱ 40 መዓልቲ ኣይተፈተነን፣ ነቲ እኩይ ኣይሰዓሮን። ብቓል ገይሩ ኣይሰዓሮን። ስቲል ኣገልግሎት ጀሚሩ ከዓኒ ዕውር ኣይርአየ፣ ጸማም ኣየስምዐ። ድኻታት ኣይመገበ፣ መግቢ ኣብዚሑ። ብማይ ማይ ኣየከደ። ፍሉይ ዝኾነ ተኣምራት ኣይገበረ። ስቲል ኣብ ምጅማር ኣገልግሎቱ ካብ ሰማይ ዝመጽእ ዘሎ ድምፂ እንታይ እዩ? ብእኡ ዝሰመርኩ ፍትዊ ወደይ ንሱ እዩ ዝብል ድምፂ ይመጽእ ኣሎ። እንታይ ገይሩ ኾን ይኸውን ኣምላኽ ኣስሚርዎ? ኣብታ ካብ ወዲ 1 ዓመት ጀሚሩ ካብታ ዝተወለደላ ክሳብ ወዲ 30 ዓመት ብምንታይ ኮን ኣስሚርዎ ኢልኩም ትሓስቡ? ንኣምላኽ ብምንታይ? ማስ ብጸሎቱ ዶ ኣስሚርዎ ኸውን? ብምንታይ ኮን ኣስሚርዎ ኢልኩም ትሓስቡ? ኣጽኒዕኩም ዶ ትፈልጡ መጽሓፍ ቅዱስ? ሎሚ ክነግረኩም እየ። በዚኣ ተሓጒስኩም ክትከዱ ኢኹም። ኣሜን። ስለዚ እንተ ደኣ ኢየሱስ ከምኡ ነይሩ ኮይኑ ከመይ ደኣ ኸ ንሕና? ኣሜን። እንተ ደኣ ኢየሱስ ከምኡ ነይሩስ ዋይ ኖት ንሕና ኸ? ከምቲ ንሱ ንሕና ኸኣ ዝብል ጽሑፍ ኣሎ። ኣሜን። ከምቲ ንሱ ንሕና ከኣ፣ እግዚኣብሔር ስም ይመስገን። ሉቃስ ገንጽሉ፣ ሉቃስ ገንጽሉ፣ ኩላትና ከነንብባ ኢና። ሓደ ግዜ ናብ ቤተ መቕደስ ምስ ከዱ ክሰግዱ ንየሱስ ስኢኖሞ። ከይረኣይዎ ምስኦም ዘሎ መሲልዎም ከዓኒ ነዊሕ መንገዲ ከይዶም ክደልይዎ ተመሊሶም። ድሕሪ ሒደት መዓልቲ ኣበይ ጸኒሖም? ኣብቲ ቤተ መቕደስ ምስቶም ካህናት ክሓትትን ክመሃርን ክምለስን እዩ ጸኒሕዎም። መጽሓፍ ቅዱስ ከምዚ ኢሉ ጽሒፍዎ ኣሎ። ንሱ ኸኣ ንምንታይ እትደልዩኒ? ኣብቲ ናይ ኣቦይ ዘበለ ክኸውን ከም ዝግብኣኒ ዶ ኣይትፈልጡን ኢኹም በሎም። ባይ ዘ ወይ ናይ ኢየሱስ ካብታ ዝተወለደላ ንግብፂ ምስ ከደ ብዙሕ ሪኮርድ የለን። ክሳብ ወዲ 30 ዓመት ዝኸውን እንታይ ይገብር ነይሩ፣ እንታይ ይሰርሕ ነይሩ፣ ከመይ ነይሩ፣ ብዙሕ ሪኮርድ የለን። ኣዝየን ሒደት እየን። ኣብ እስራኤላውያን እቲ ወዲ ጸራቢ ኢሎሞ ኣለዉ። ወዲ ጸራቢ ማለት ከዓ ናይ ኣቦኡ ቢዝነስ ዝሓዘ ማለት እዩ፣ ወይ ከዓ ዝተክአ ማለት እዩ። ስለዚ ዕንጨይቲ ይጸርብ ከም ዝነበረ፣ ኣብ ናይ ኣቦኡ ስራሕ ከዓኒ ይሰርሕ ከም ዝነበረ ብዙሓት ስኮላራት ዝሰማምዕሉ ከዓኒ ወዲ 15 ዓመት ምስ ኮነ ዮሴፍ ከም ዝሞተ፣ ድሕሪኡ ንሱ ኣላይ ስድራ ቤት ከም ዝነበረ እዩ ዝዛረቡ። ኩሎም ስኮላር ዝሰማምዕሉ ሓቂ እዩ። ግናኸ እዚአን ኣዝየን ዘገርማ ሪኮርድ እየን። መጀመርታ እንታይ ኢሎም? ኣብቲ ናይ ኣቦይ ዘበለ ክህሉ ከም ዝግብኣኒ ዶ ኣይትፈልጡን ኢኹም? እንታይ ይዘራረብ ነይሩ ምሶም? ቃል እግዚኣብሔር እዩ ዝዘራረብ ነይሩ። ስለዚ ኩሉ ግዜ he was living in the presence of the word of the Lord። እግዚኣብሔር ስም ይመስገን። ክብሪ ንኣምላኽ ይኹን። ምናልባት ወዲ 28 ዓመት ምስ ኮነስ ዕውር ከርኢ ክእል ዶ ነይሩ? ይክእልን። ኣይምርኣየን ዶ? ፍጹም ኣምላኽ፣ ፍጹም ሰብ። He never rushed to start። ክንደይ ግዜ ዕውራት ዘይረኣየ፣ ክንደይ ግዜ ሕሙማት ዘይረኣየ፣ ስርሑ ጥራይ ይሰርሕ። ኣይገርመኩምኒ? ኣምላኽ ከንሱ ኢሉ መጽሓፍ ቅዱስ ብንብረቱ ከም ምንታይ ኮይኑ ተረኽበ? ከም ሰብ። እንታይ ኮይንና ኢና ሱፐር ስፒሪቹዋል ክንከውን ንደሊ ዘለና ሕጂ? ኣምላኽ ከንሱ ብንብረቱ ከም ሰብ ኮይኑ እንተ ተረኺቡ፣ እንታይ ረኺብና ደኣ ንሕጂ ንሕና በቃ መንጉዳ ነውፅእ ዘለና፣ በቃ ፍሉይ ስፒሪቹዋል ነገር ዝስምዓና ዘሎ? ብኩሉ ንብረቱ ከም ሰብ ኮይኑ ዝተረኽበ ጎይታ እንተ ደኣ ሃልዩና ኮይኑ። ስለዚ ኣብ ናይ ኣቦኡ ህላዌ፣ ኣብ ናይ ኣቦኡ ፕረዘንስ ይነብር ከም ዝነበረ እዚኣ ሓንቲ እያ። ንሳቶም ግና ነቲ ዝበሎም ዘረባ ኣየስተውዓልዎን ይብለና። ምሳታቶም ወሪዱ ናብ ናዝሬት መጸ። ንገሩ ንበጃኹም። ምስ መን? ምስ ኣቦኡን ኣዲኡን፣ ምስ ዮሴፍን ማርያምን። ናብ ናዝሬት መጸ፣ ወዲ ናዝሬት ከዓ ስለ ዝተባህለ። ይእዘዞም እውን ነበረ። ንመን? ንወለዱ። Where does he start his ministry? ንስድርኡ። ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረ። የሱስ ከዓ ኢሉ ሽዑ፣ ሓዙ፣ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ኣበይ? እናተኣዘዘ። ንመን? ንወለዱ። ሓደ ካብቲ ኣምላኽ ዝሃበና ስፍራ መቃለሲ እዩ። ብዝግባእ ጌርና ከዓኒ ዘይተቃለስናዮ። ኣበይ ጀሚሩ ኣገልግሎቱ? ኣብ ቤቱ። እንታይ ኢልዎ እግዚኣብሔር? ብእኡ ዝሰመርኩ ፍትዊ ወደይ። ኣሕዋተይ፣ ካብ ኣምላኽ ኣይንጠብብን ኢና። ካብ ኣምላኽ ኣይንጠብብን ኢና። እግዚኣብሔር ስሙ ይመስገን። ሎሚ ሓደ ሕቶ እየ ክሓተኩም። ኣምላኽ ስሙ ይመስገን። ኣብዛ ዓመት እዚኣ ኣብቲ ኣምላኽ ዝሃበኩም ስፍራ ምስ ወለድኹም፣ ምስ በዓልቲ ቤትኩም፣ ደቅኹም፣ ኣብቲ ኣምላኽ ዝሃበኩም ክፍሊ ኣገልግሎት፣ ኣምላኽ ምስ ዕልወት ሓቢሩ ኣይፈልጥን እዩ። ኣምላኽ ወገን ተንኮልን ክፍኣትን ኮይኑ ኣይፈልጥን እዩ ኣሕዋተይ። ኣይጥበርን እዩ፣ ኣይንጥብሮን ኢና። ኣይንተዓሾ ከዓኒ። ኣብቲ ኣምላኽ ዝሃበና ስፍራሲ ከምቲ ሕጊ ጌርና ዶ ንቃለስ ኣለና ኣኽሊል ዓወት ምእንቲ ክንረክብ? ኣብቲ ኣምላኽ ዝሃበና ስፍራ ኣገልግሎት፣ ኣብቲ ኣምላኽ ዝሃበና ስፍራ ናይ ጸሎት፣ ኣብቲ ኣምላኽ ዝሃበና ስፍራ መንፈሳዊ ውግእ፣ ኣብኡ ከምቲ ሕጉ፣ ከምቲ ኣምላኽ ብዛዕባኡ ዝተዛረቦ ጌርና ዶ ንነብር ኣለና? ወይ ንዓዪ ኣለና? ወይስ ንዑ ገዲፍና ብቕንኣት ጥራይ ኢና ንጎይ ዘለና? This is a question ክንምልሶ ዘለና። ደቂ ኣብ ተሰሎንቄ ምስ ተሰጎጉ እቶም ሃዋርያት ናብ መን እዮም መጺኦም? ናብ ቤርያ መጺኦም። እቶም ሰብ ቤርያ ግና ደግታት ነበሩ። ዝበለጹ እንታይ ኢሎም? ደግታት፣ ሕያዎት ነበሩ ኢሎም። ዲነው እንታይ እቲ ሕያውነቶም? እቲ ጳውሎስ ሰብኮ ዘሎ ወንጌልሲ ከምኡ እንተ ደኣ ኮይኑ ኢሎም እንታይ ይገብሩ ነይሮም? ኣብ ጸጽባሕ እናኸዱ ኣብተን ጽሑፋት ይምርምርወን ነይሮም። እግዚኣብሔር ስሙ ይመስገን። ሕያዎት እዮም ነይሮም። ባይዘወይ ብናይ መጽሓፍ ቅዱስ ቋንቋ ሕያዋይ ማለት ዝምርምር ማለት እዩ። ብናትና ቋንቋ ሕያዋይ ማለት መሽክን፣ መሽክን ደሓን ካልእ ቃል የብሉን። መሽክን ማለት እዩ። ብናይ መጽሓፍ ቅዱስ ቋንቋ ሕያዋይ ማለት ከዓኒ ዝምርምር ማለት እዩ። ሓቂ፣ ሓሶት፣ ቅኑዕ፣ ጌጋ ዝብል ማለት እዩ። እግዚኣብሔር ስሙ ይመስገን። ስለዚ ሕያዎት እዮም ተባሂሎም። ስለዚ ኣሕዋተይ ኣብዚ ዓመት እዚኣ እንታይ ንኹን? ሕያዎት ንኹን። እግዚኣብሔር ስሙ ይመስገን። ኣሜን። ንመርምር። ኣምላኽ ስሙ ይመስገን። Let's correct ኣሕዋተይ። ኣብዚ ስፍራ ኣብቲ ሓዳርና ሓደ ስፍራ መቃለሲ እዩ። እታ ሰበይቲ ከምቲ ዝተዋህባ ጌራ ትቃለስ፣ እቲ ሰብኣይ ከዓኒ ከምቲ ዝተዋህቦ ገይሩ ይቃለስ። እግዚኣብሔር ስሙ ይመስገን። መብዛሕትኡ ግዜ ብዛዕባ ሰበይቲ ብዛዕባ ሰብኣይ ክኾኖ ዘለዎ እያ ትዛረብ፣ ሰብኣይ ካብ ብዛዕባ ሰበይቲ ክትኮኖ ዘለዋ ይዛረብ። ኣይእትወካን እዩ ናታ፣ ኣይእትወክን እዩ ናቱ። ናትካ ግበር ቅድም፣ ናትኪ ግበር ቅድም። ኣምላኽ ዝሃበካ ስፍራ መቃለሲ ኣሎ። እግዚኣብሔር ስሙ ይመስገን። ኣብኡ ከምኡ ኮይንካ ተቃለሲ። እግዚኣብሔር ስሙ ይመስገን። You know, it's a blessing። እግዚኣብሔር ስሙ ይመስገን። ኣብቲ ኣምላኽ ዝሃበና ስፍራ መቃለሲ ኣብኡ ሓለዋ ኣምላኽ ኣሎ፣ ኣብኡ በረኸት ኣሎ። እግዚኣብሔር ስሙ ይመስገን። ኣብኡ እከይ ዘበለ ኣይረኽበካን እዩ። እታ ቤትሲ ዝብለኩም ኣለኹም ኦርደር እንተልይዋ ኮይኑስ ብለሲንግ እዩ። ኣምላኽ ይመስገን። እቲ ሰብኣይ ርእሱ ንክርስቶስ ዘግዘ እንተኮይኑሲ በቃ ኣብታ ቤት በረኸት ኣሎ። እታ ቤት እንታይ እያ? ብርኽቲ ቤት እያ ትኸውን። እግዚኣብሔር ስሙ ይመስገን። እቲ ሰብኣይ ናብቲ ክርስቶስ ርእሱ እንተግዚኡ፣ እታ ሰበይቲ ናብ ሰብኣይ እንተ ርእሳ እግዚኣ፣ እቶም ቆልዑ ናብ ስድራ ቤቶም እንተ እግዚኦም እንታይ ኣለዎ? ብለሲንግ ኣለዎ። ኦርደር ኣብ ዘለዎ ከዓ ኣብኡ ናይ እግዚኣብሔር በረኸት ሲምፕሊ ፍሎው ዝገብር። እግዚኣብሔር ስሙ ይመስገን። ኣሜን። ክብሪ ንኣምላኽ ይኹን። ስለዚ it's a blessing። That's why ኣብ መጽሓፍ ቅዱስ ብዛዕባ ኣብ ስራሕና ኮነ ምስ ስራሕትና፣ ኣስራሕቲ እንተኾይንና ከዓኒ ምስ ሰራሕተኛታትና ኩሉ መጽሓፍ ቅዱስ ንጹር ብዝኾነ ገይሩ ኣቐሚጥልና ኣሎ። ሎሚ ሕያዎት ንኹን፣ ንመርምሮ እሞ ከምቲ ዝመርመርናዮ፣ ከምቲ ኣብቲ መጽሓፍ ዝረኸብናዮ ከምኡ ንኺድ። እግዚኣብሔር ስሙ ይመስገን። ሰላም ክኾነልና እዩ፣ ሓለዋ ኣምላኽ ክኾነልና እዩ፣ በረኸት ክኾነልና እዩ። እግዚኣብሔር ስሙ ይመስገን። ኣሜን። ክብሪ ንጎይታ የሱስ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ንጸሊ። እግዚኣብሔር ስሙ ይመስገን።